ሰላም፣ ከመይ ቀኒኹም ዝኸበርኩም ተኸታተልቲ መደባት ኤር ቲቪ ብሓፈሻ፣ ተኸታተልቲ መደብ ለሰ ስፖርት ድማ ብፍላይ። መደብ ለሰ ስፖርት ሎሚ ቀዳም እውን ዝተፈላለዩ ስፖርታዊ ትሕዝቶታት ዘለዎም መደባት ሒዛ ናባኹም ቀሪባ ኣላ። ንምክትታልኩም ብኽብሪ ንዕድም። ፈለማ ግን ከምቲ ልሙድ ንገብሮ ደርፊ ክንጋብዝ። ከመይ ጸኒሕኩም ዝኸበርኩም ተዓዘብቲ? በዛ ከተስተማቕሩዋ ዝጸናሕኩም ደርፊ ናይ ሎም ሰሙን መደብና ፈሊምና ኣለና። ናብ ዝቕጽል መደብና ምስ ንሰግር፣ ብጨንፈር ሚኒስትሪ ትምህርቲ ዞባ ማእከል ተወዲቡ ዝካየድ ዘሎ ስፖርታዊ ንጥፈታት ይቕጽል ከም ዘሎ ብማዕከናት ዜና ትከታተሉ ኣለኹም። ዝሓለፈ ሰሙን ንሕና ናብቲ ዝካየድ ዘሎ ኣብያተ ትምህርቲ ብምዝዋር ነቲ ንጥፈታት ብምክትታል ምስ ዝምልከቶም ኣካላት ተዘራሪብና ዘዳለናዮ መደብ ይስዕብ። ሰናይ ምክትታል። ሰላም፣ ከመይ ቀኒኹም ዝኸበርኩም ተኸታተልቲ መደብ ለሰ ስፖርት? ኣብ ናይ ሎሚ ሰሙን መደብና ብሚኒስትሪ ትምህርቲ ዞባ ማእከል ተወዲቡ ንዝካየድ ዘሎ ስፖርታዊ ንጥፈታት ዝድህስስ ትሕዝቶ ሒዝና ኢና ቀሪብና ዘሎና። ንምክትታልኩም ብኽብሪ ንዕድም። ስፖርታዊ ንጥፈታት ኣብያተ ትምህርቲ ሚኒስትሪ ትምህርቲ ኣካል ናይቲ ዓመታዊ ኣብ ካሪክለማዊ ንጥፈታቱ ሰሪዑ ዘካይዶ እዩ። እዚ ስፖርታዊ ውድድራት ካብ ክፍልታት ናይ ሓንቲ ቤት ትምህርቲ ኣትሒዙ ናብ ንኡስ ዞባ፣ ዞባ ከምኡ ድማ ናብ ሃገራዊ ቅነ ስፖርት ተመሪሑ ዝካየድን ሰፊሕ ዝርግሐ ዘለዎ ውድድራትን እዩ። ዕላማ ናይዚ ንጥፈታት ከኣ ተምሃሮ ጎኒ ጎኒ እቲ ዝቐስምዎ ኣካዳሚያዊ ንጥፈታት ብስፖርት እናተሃንጹ ንኽዓብዩ ኣብ መንጎኦምን ኣብያተ ትምህርትን ዝካየድ ውድድራት ብምስራዕ ድማ ተወዳደርቲ ንክኾኑ ንምሕጋዝ ዝዓለመ ምዃኑ ዝረኸብናዮ ሓበሬታ የረድእ። ሚኒስትሪ ትምህርቲ ዞባ ማእከል እውን ነዚ ስፖርታዊ ውድድራት ካብ ወርሒ ጥቅምቲ ኣትሒዙ ክሳዕ ወርሒ ግንቦት ዓመታዊ መምርሒ ናይ ጸወታታት እናሰርዐ ክሳዕ 14,000 ተምሃሮ ኣብ 12 ዓይነታት ስፖርት ብምስታፍ የካይዶም። ካብ ዘካየዶም ዓይነታት ስፖርት ምስ ንምልከት ድማ ኩዕሶ እግሪ፣ ኩዕሶ መርበብ፣ ኩዕሶ ሰኪዔት፣ ኩዕሶ ኢድ፣ ብሽክለታ፣ ማውንቴን ባይክ፣ ናይ ውሽጢ ገዛ ውድድራት ከም እኒ ባድሚንተን፣ ሰደቓ ቴንስ፣ ቼዝን ባይታ ቴንስን፣ ውድድራት ያታ ስፖርት ንስንኩላን፣ ዓይነ ስውራን፣ ጽሙማን፣ ከምኡ ድማ ኣእምራውን ምዕባለኣውን ስንክልና ንዘለዎም ተምሃሮ እውን ኣካቲቱ ዝካየድ ውድድራት እዩ። እዚ ዝካየድ ዘሎ ስፖርታዊ ውድድራት ድማ ዓመታዊ ዕቤት የመዝግብ ከም ዘሎ እዩ ዝረኸብናዮ ሓበሬታ ዘረድእ። ንሓፈሻዊ ንጥፈታት ናይዚ ዝካየድ ዘሎ ስፖርታዊ ውድድራት ንሓላፊ ስፖርት ሚኒስትሪ ትምህርቲ ዞባ ማእከል መምህር ሙሳዝጊ ገዛሀይ መብርሂ ንክህበና ኣዘራሪብናዮ ኣሎና። የቐንየለይ ነዚ ዕድል እዚ ብምሃብኩም፣ ብዓቢኡ ከኣ ኣብዚ ናይ ሜዳ ውድድር መጺኹም ነዚ ውድድርና ብምክትታልኩም ብጣዕሚ ኢና ነመስግን። ብሽም ጨንፈር ሚኒስትሪ ትምህርቲ ዞባ ማእከል ከኣ ልዑል ምስጋና የቕርብ። ብምቕጻል እዚ ንጥፈታት ኣብያተ ትምህርቲ ዓመት ሙሉእ ዝኸይድ መደብ እዩ። እዚ ከኣ ነቲ ዓመታዊ ካላንደርና መሰረት ገይሩ ኣብ መንጎ ተምሃሮ ኣብ ሰለስቲኡ ደረጃ፣ ኣብ መባእታ፣ ኣብ ማእከላይ፣ ኣብ ካልኣይ ደረጃ፣ ኣብ ሰለስቲኡ ደረጃታት ብውዕውዕ እዩ ዝካየድ ካብ መጀመርያ ዓመት ጀሚሩ ማለት እዩ። እዚ ናብ ግዜ መቐን ተፈልዩ ኣብ ቀዳማይ ሰሚስተር ዝካየድ ንጥፈታት ኣሎ። መቐጸልታ ናይዚ ከኣ ድሕሪ ናይ ቀዳማይ ሰሚስተር ዕረፍቲ ከኣ ኣብ ካልኣይ ሰሚስተር ዝካየድ ንጥፈታት ከኣ ይቕጽል ኣሎ ማለት እዩ። ስለዚ እዚ እውን ኣብ ቀዳማይ ሰሚስተር ዝተኻየደ ውድድር ከም መቐጸልታ ናይዚ ናይ ፍርቂ ፍጻመን ርብዕን ፍጻመን ኣብ ካልኣይ ሰሚስተር ተኻይዱ ኣሎ። ኣብ ዝሓለፈ ቀዳመ ሰናብቲ እውን ከነካይድ ኢና ጸኒሕና። ካብ ዕለት 2 ወርሒ 2 ጀሚርና እውን ነዚ ውድድር ጀሚርናዮ ኣለና፣ ነዚ ካልኣይ ዙርያ ውድድር ማለት እዩ። እዚ ካልኣይ ዙርያ ውድድር ሕጂ ካብቲ ናይ ቀዳማይ ሰሚስተር እነካይዶ ውድድር እቲ ዝጸዓቐ ውድድር እዩ። ምኽንያቱ እቶም ዝበዝሑ ዓይነታት ስፖርት ኣብዚ ግዜ እዚ እዮም ዝካየዱ ማለት እዩ። ስለዚ ካብ ሕጂ ጀሚርና፣ ካብዛ ወርሒ 2 ጀሚርና ክሳብ ወርሒ 5 ኣብ ቀዳም ሰንበትን ኩሉ ንጥፈታት ክካየድ እዩ ተዋዲዱ ዘሎ። ኣብዚ ከኣ ኣብ ሰለስቲኡ ደረጃታት ከምዚ ሎም መዓልቲ ክትርእይዎ ዝወዓልኩም ኣብዚ ናይ መባእታ ደረጃ ዝካየድ ውድድር ኣሎ። ከምኡውን ናይ ማእከላይ ደረጃ ኩዕሶ እግሪ፣ ኩዕሶ መርበብ፣ ኩዕሶ ሰኪዔት እንዳበለ ይኸይድ ኣሎ ማለት እዩ። ናይ ካልኣይ ደረጃ ኣብያተ ትምህርቲ ከኣ ነቲ መቐጸልታ ናይ ቀዳማይ ሰሚስተር ዝነበረ ናይ ፍርቂ ፍጻመን ርብዒ ፍጻመን ኣካይድና። ድሕሪኡ ንዋንጫን ደረጃን ከኣ ኣብ ስታድዮም ኣስመራ ኣብቲ ናይ መዛዘሚአን ከካይዳ፣ ብዓቢኡ እቲ ናይ ካልእ ዓይነታት ጸወታታት እውን ጎኒ ጎኒ ናይዚ መደብ እውን ኣብ ደንበ ሰንበል እውን ኣብዛ ሰዓት እዚኣ ኣብ ሰለስቲኡ ደረጃታት ውድድር ይካየድ ኣሎ። ናይ ሰደቓ ቴኒስ፣ ባይታ ቴኒስ፣ ባድሚንተን ከምኡ ከኣ ናይ ቼዝ ውድድር። እዞም ናይ ገዛ ጸወታ ኢንዶር ጌም ንብሎም ከኣ ጎኒ ጎኒ ንጥፈታትና ይኸዱ ኣለዉ። ኣብኡ ሎሚ ዓመት ብዙሕ ተሳታፍነት ርኢና ኣለና። ክሳብ 180፣ 190 ዝኾኑ ተወዳደርቲ ኣብ ነፍሲ ወከፍ ናይ ኢንዶር ናይዚ ገዛ ጸወታ እውን ተምሃሮ ኣዝዩ ክብ ዝበለ ኮይኑ፣ እዚ ከኣ መቐጸልታ ናይቲ ብተደጋጋሚ ኣብ ተምሃሮና ንገብሮ ዘለና ስልጠናታት እዩ። ኣብዚ ዝካየድ ዘሎ ውድድራት ብሉጻት ኮይኖም ንዝተለለዩ ተምሃሮ ኣብቲ ኣብ እዋን ክረምቲ ዝካየድ ሃገራዊ ቅነ ስፖርት ሚኒስትሪ ትምህርቲ ንዞባ ወኪሎም ንምስታፍ እውን መስርሕ ምሕራይ ይካየድ ከም ዘሎ ዝገለጸ መምህር ሙሳዝጊ፣ እቲ ዝካየድ ዘሎ ጸወታታት ኣብ ተምሃሮ ፈጢርዎ ዘሎ ጽልዋ ብቐሊል ዝጥመት ከም ዘይኮነ ብምብራህ፣ 12 ዓይነታት ስፖርት እሞ ድማ ን14,000 ተምሃሮ ብዘይ ዕረፍቲ ንኣስታት 8 ኣዋርሕ ዝካየድ ስፖርታዊ ውድድራት ሚኒስትሪ ትምህርቲ ዞባ ማእከል ብዝስልዖ ባጀት ዝካየድ ብምዃኑ፣ ኣብ ዕቤት ስፖርት ዞባ ብዓቢኡ ድማ ኣብ ሃገርና ክህልዎ ዝኽእል ጽልዋ ንምግማቱ ኣየሸግርን እዩ። ጨንፈር ሚኒስትሪ ትምህርቲ ዞባ ማእከል ብድሩት ዓቕሚ ኢና ነካይዶ። እቲ መደብ ግን ናይ ተምሃሮና መደብ ስለ ዝኾነ፣ ተምሃሮና እውን ናይ ውድድር ባይታ ክፍጠረሎም ምእንታን 12 ዓይነት ስፖርት፣ 12 ዓይነት ስፖርት ወዲብካ፣ ንዕኡ ባጀት ሰሊዕኻ፣ ንዕኡ ዓቕሚ ሰብ ጌርካ ከተካይዶ ኣዝዩ ኣዝዩ ከቢድ እዩ። ንዝኾነ ራእይ ወይ ሰማዒ እውን ማቴስ ክግምቶ ክእል እዩ ማለት እዩ። ነዚ ውዳዘ በዚ ግን ብሓያላት ዝኾኑ ናይ ሳላ ተወፋይነት ናይ መምሃራን፣ ናይ ሓለፍቲ ንኡሳን ዞባታት፣ ዳይሬክተራት፣ ኩሎም ቶም ኮሚሽነራት፣ ደያኑ፣ ኩሉ ተሓባቢሩ ኣብዚ ዝኣቱ ዓቕሚ ሰብ፣ ኣብዚ ዝወፍር ዓቕሚ ሰብ ኣዝዩ ልዑል እዩ። ብጣዕሚ ልዑል ዝኾነ ዓቕሚ ሰብ ኢና ነዋፍር። ሳላ ናይዚ ኩሉ ተሳታፍነት ከኣ እዚ መደብና ከኣ ኩሉ ብስሩዕ ይኸደልና ማለት እዩ። ኣብያተ ትምህርቲ መሰረት ኩሉ ዓይነት ስፖርታዊ ንጥፈታት እየን። ስለ ዝኾነ ኣብኣተን ዝግበር ወፍሪ ዓቢ እዩ። ዞባውያን ኮነ ሃገራውያን ፌደሬሽናት ነዘን ዓይኒ ማይ ስፖርት ሃገርና ዝኾና ኣብያተ ትምህርቲ ምስ ዝጥምትወን፣ እቲ ዝካየድ ወፍሪ መሳልሉ ዝሓለወ ኮይኑ፣ ዕቤት ስፖርት ሃገርና ካብቲ ዘለዎ ኩነታት ዝያዳ ምሰጎመ። ርሑቕ ከይከድና፣ ሃገርና ኤርትራ ኣብ ዓይነታት ስፖርት ኩዕሶ እግሪ፣ ብሽክለታን ጥራይ ምስ ንምልከት፣ ንሃገርና ዘጸውዑ ፕሮፌሽናላት ተጻወትቲ ኩዕሶ እግሪ፣ ከምኡ ድማ ፕሮፌሽናላት ተቐዳደምቲ ብሽክለታ ኣብ ዓለማዊ መድረኽ ንሃገርና ኣብ ዝተፈላለዩ ኣጋጣሚታት ዘጸውዕዋ፣ ጌና እውን ዘጸውዑ ዘለዉ ተቐዳደምቲ በዚ ናይ ሚኒስትሪ ትምህርቲ ጸወታታት ዝሓለፉ እዮም። ንምዃኑ ተራ ፌደሬሽናት ኣብ ምዕዋት ናይዚ ዝካየድ ዘሎ ስፖርታዊ ውድድራት ከመይ እዩ? መምህር ሙሳዝጊ መልሲ ኣለዎ። እዋ፣ ሕጂ ተራ ናይ መሻርኽቲ እኳ ኣነ ቁሩብ ብላይ ኩሉ ግዜ ንሕና ኣፍረይቲ ኢና፣ ንሕና መልመልቲ ኢና። ሕጂ እቶም መሻርኽቲ ዝበሃሉ ዞባውያን ፌደሬሽናት ኣሎ፣ ሃገራውያን ፌደሬሽናት ኣሎ። ምሳና ጽቡቕ ስጥመት ዘለዎም፣ ኣብ ንጥፈታትና ዝዋስኡ፣ መሳርሒታት ዝሕግዙ ገለገለ ኣለዉ። ኩሎም እዮም ክብለካ ግን ኣይደፍርን። ምኽንያቱ ገለ ፌደሬሽናት ከኣ ዘይዋስኣ ኣለዋ ማለት እዩ። ብዓብዩ ግን ስፖርት ክዓቢ እንተኾይኑ ናይ ኩሉ ኢደ ኢድካ እዩ። ሚኒስትሪ ትምህርቲ የፍሪ ኣሎ። ነዞም ቆልዑ እዚኣቶም ከኣ ጽባሕ ንግሆ ባይታ ክፍጠረሎም ኣለዎ። ኣብ ዲቪዥን ክኣትዉ ኣለዎም። ሳልሳይ ዲቪዥን፣ ካልኣይ ዲቪዥን እንዳበለ ከምቲ ናይ ቅድሚ ሕጂ ዝግበር ዝነበረ እንድሕር ደኣ ከይዱ፣ ኩሉ እንድሕር ደኣ ተዋሂዱ፣ ኣብ ኩሉ ዓይነት ስፖርት ኣድማዒ ዝኾነ ስራሕ ክስራሕ ተኽእሎታት ኣሎ። እቲ ፖቴንሻል ዘዛርብ ነገር የለን። ኣብዞም ተምሃሮና እቲ ዓቕሚ ኣብ ኩሉ ኣሎ። ካብ ታሕቲ ጀሚርካ ክሳብ ላዕሊ ኣሎ። ስለዚ እቲ ውዳቤ፣ እቲ ኣካይዳ ካብ ታሕቲ ናበይ እዮም ክኸዱ፣ ናበይ እዮም ክሰጋገሩ፣ እዚ እውን ገዛእ ርእሱ እተን ፌደሬሽናት ምሳና ቅርብ ኢለን መደበን ምዃኑ ፈሊጠን፣ እዚ መደብ እዚ ዋላ ምምሕዳር ዞባ ፈሊጡ ቅርብ ኢሉ እንተዝዛረብ ብዙሕ ነገር ክንስራሕ ምተኻእለ፣ ኣድማዒ ስራሕ ክስራሕ ምተኻእለ ኢለ የስምረሉ፣ ይኣምን። ስለዚ እዚ እዩ እቲ ካልእ፣ እተን ፌደሬሽናት እውን እተን ካልኦት ኣብዚ እውን ክመጻ ኣለወን። ሕጂ ብፍላይ ኣነ ከመስግነን ዝደሊ ነዘን ናይ ገዛ ጸወታ ኢንዶር ጌም ንብሎም፣ ብምሎም እቶም ፌደሬሽናት ትመጹ እዮም። ኣርባዕቲኦም ንፌደሬሽናት ናይ ቸዝ ንበሎ፣ ናይ ባድሚንተን ንበሎ፣ ናይ ባይታ ቴኒስ ንበሎ፣ ናይ ሰደቓ ቴኒስ ንበሎ፣ እዚኦም መጺኦም ነቲ ውድድርና ይከታተሉ። እንታይ ማተርያል ከኣ እንታይ ይገብሩ፣ ናይ ኩዕሶ ሓገዛት፣ ናይ ራኬት ድዩ፣ ናይ ኩሉ ሓገዛት እውን ይገብሩልና እዮም። ስለዚ እዚ ንገዛእ ርእሱ ካብቲ ገለ ፌደሬሽናት ኣሎ፣ እተን ካልኦት ከኣ ነዚ ኣብነተን ስዒበን ነዚ መደብና ዕውት ንምዃን ክጽዕራ እላቦ። እቲ ዝካየድ ዘሎ ስፖርታዊ ውድድራት ከመይ ይኸይድ ኣሎ? ኣብ ተምሃሮ ዝፈጥሮ ናይ ተወዳዳርነት መንፈስ ከመይ እዩ? ኣብያተ ትምህርቲ ኣብዚ ናይ ሎሚ ዓመተ ትምህርቲ ብቕዓተን ከመይ ኣሎ? ንዝብሉ ሕቶታት ንገለ ኮሚሽነራት ናይዚ ውድድር ኣዘራሪብና ኣሎና። ፈለማ ኮሚሽነር ኩዕሶ መርበብ መምህር ቢንያም የማነ። ከምዚ ክትብሎ ዝጸናሕካ፣ እዚ ውድድር እዚ ናይ ሚኒስትሪ ትምህርቲ ዞባ ማእከል እዩ። እቲ ውድድር ልክዕ ካብቲ ወርሒ 10 ኢና ንጅምሮ ማለት እዩ። ክላስ ብክላስ ወይ ክፍሊ ብክፍሊ እቲ ውድድራት ይካየድ። ካብኡ ቀጺሉ ድማ ኣብ ውሽጠን ናይ ኩለን ኣብያተ ትምህርቲ ናይ ንኡሳን ዞባታት ኣብ ውሽጠን ውድድር ኣካይደን ማለት ናይ ሎም ዓመት ፍልይ ዘብሎም፣ ብሃገር ደረጃ ውድድር ስለ ዘለና፣ እዘን ንሪኤን ዘለና ጋንታታት ውድድር ዘካይዳ ዘለዋ ናይ ኩዕሶ መርበብ ድማ ብሃገር ደረጃ ውድድር ስለ ዘለና፣ ካብዚኦም ናይ ንኡሳን ዞባታቶም ምሩጻት ዝኾኑ እዮም መጺኦም ዘለዉ። ሕጂ ናይ ቤት ትምህርቲ ኣይኮነን ወኪሎም መጺኦም ዘለዉ፣ ናይ ንኡስ ዞባኦም እዮም ወኪሎም መጺኦም ዘለዉ። ስለዚ እዚ ውድድር እዚ ኸኣ ኣዝዩ ከም ንሪኦ ዘለና ሓያልን ተወዳዳርነት ዘለዎ እዩ። ካብ ናይ ዓሚ ፍልይ ዘብሎ ድማ፣ ዓሚ እንታይ ነይሩ፣ ብሃገር ደረጃ ውድድር ስለ ዘይነበረና፣ ካብተን ንኡሳን ዞባታተን እተን ቀዳሞት ቀዳሞት ብልጫ ቀዳማይን ካልኣይን ዝወጻ ሓሊፈን እየን ውድድረን ተካይዳ ነይረን። ሕጂ ግን ከም ዝብሎ ዘለኹ ምሩጻት ዝኾኑ ናይ ንኡሳን ዞባታተን ነዚ ውድድር እዚ ብደቂ ተባዕትዮን ብደቂ ኣንስትዮን ውድድርና ነካይድ ዘለና። ስለዚ እቲ ብልጭኡ ኸኣ ከምዚ ንሪኦ ዘለና ካብ ዕጥቀን ኣትሒዝካ፣ ካብ ብቕዓተን ኣትሒዝካ፣ ካብቲ ኩሉ ሕግታት ዝተማልአ ብምዃኑ እቲ ውድድር ብጣዕሚ ሰሓብን ማራኽን እዩ ማለት ኣሎ። ኣብ ኩዕሶ መርበብ እንተ ደኣ መጺና እንታይ ነይሩ፣ ቅድሚ ሕጂ ዳርጋ እንዳሃሰሰ ዝጠፍእ ዝነበረ እዩ ኣብ ዞባ ማእከል። ሕጂ እንተ ደኣ ርኢናዮ ግን እቲ ናይ ግራስሩት ኢልና ንጽውዖ ማለት እዩ። ኣብኡ ውድድር ስለ ዘሎ ወይ ኣብኡ ባይታ ተፈጢሩሎም ስለ ዘሎ እዚኦም ቆልዑ እዚኣቶም እቲ ብልጫኦም ወይ ከኣ እቲ ብቕዓቶም ካብ ግዜ ናብ ግዜ እናማዕበለን እናወሰኸን እዩ ዝመጽእ ዘሎ። ከምዚ ክብለካ ዝጸናሕኩ እዚኦም ከኣ እቶም ምሩጻት ናይ ንኡሳን ዞባታቶም ኮይኖም እዮም መጺኦም ዘለዉ። ካብዚ እውን ተመሪጾም እውን ብሃገር ደረጃ ንዝካየድ ውድድር ናይ ሚኒስትሪ ትምህርቲ ኣብኡ ዝሳተፉ እዮም። ስለዚ ሕጂ ብቕዓቶም ጥራይ ዘይኮነ ከም ዝብሎ ዘለኹ ሕግታት ፈሊጦም፣ እቲ ሕግታት ክብል ከሎ ከማን ናይ 2025 ናይ 2028 ኩሎም መምሃራኖም ተማሂሮም፣ ዲያኑ እውን ምሂርና፣ ዲያኑ ክንብል ከለና መምሃራን ዝበዝሑ ዘለዎ ናይ ዳንነት ስልጠና ሂብናዮም ኢና። ስለዚ ኣብ ሕጊ ተመርኮሰ፣ ኣብ ብቕዓት ተመርኮሰ፣ ኣብ ኩሉ ማለት እዩ። ኣብቲ ነካይዶ ዘለና ንጥፈታሲ ዓቢ ብልጫ ዘለዎ ኮይኑ ዝስራሓሉ ዘሎ ሎሚ ዓመት ማለት እዩ። መምህር ኣኽሊሉ ግርማይ ንንጥፈታት ኩዕሶ ሰኪዔት ኣብ ማእከላይን ካልኣይን ደረጃታት ከም ኮሚሽነር ኩዕሶ ሰኪዔት ኮይኑ ዝመርሕ ዘሎ እዩ። ንሱ እውን ርእይትኡ ሂቡና ኣሎ። እዚ ናይ ሚኒስትሪ ትምህርቲ ኣወዳድባ ብጣዕሚ ካብተን ናይ ፌደሬሽናት ንላዕሊ እዩ እቲ ኣወዳድብኡ፣ ብጣዕሚ ጽቡቕ እዩ። ናይ ብሓቂ እዩ እቲ ኣወዳድባ፣ እቲ ጸወታታት ምስ ጀመረ፣ ገምጋም ኩሉ ግዜ፣ እዚ ቀዳም ሰንበት ተኻየደ ኣብ ሰሉስ ይግምገም። ሕጂ ናይ ብሓቂ እዚ ናይ ሚኒስትሪ ትምህርቲ ሲ ዋላ እተን ፌደሬሽናት ካብዚ ክመሃራ እየ ኣነ ዝብል። ንምንታይ ኣወዳድባ ብጣዕሚ ጽቡቕ እዩ ዘሎ። ንምሉእ ዓመት ዝኸይድ እዩ ከዓ እቲ ጸወታ እዚ። ሕጂ ኣብዚ ኩዕሶ ሰኪዐት ከዓ ብጣዕሚ ከምዚ ትርእዮ ዘለኻ ካብቲ ናይ ቅድሚ ሕጂ ዝነበረ ምዕባለታት ሕጂ እንዳወሰኸ እቲ ክስታይ ቁጽሪ ተጻወትቲ እንዳበዝሐ ዋላ እቲ ዓቕሞም እውን ካብ ግዜ ናብ ግዜ እንዳተመሓየሸ ዝመጽእ ዘሎ እዩ። እዚ ከዓ ስለምንታይ እዩ? ኩሉ ግዜ ስራሕ ምስ ሰራሕኻ እንድሕር ገምጊምካዮ ካብቲ ጌጋታትካ ክትመሃር ስለ ትኽእል፣ ሚኒስትሪ ትምህርቲ ከዓ ነዚ፣ እዚ ሚኒስትሪ ትምህርቲ ኣካል ስፖርት ዘሎ ማለት እዩ፣ ነዚ ብግቡእ ሒዙ ስለ ዝሰርሓሉ ዘሎ ናይ ብሓቂ፣ ፌደሬሽናት ከዓ ካብዚ እየን ዝቕለባ ማለት እዩ። ካብዚ ናይ ሚኒስትሪ ትምህርቲ እየን ኩሉ ግዜ ዝምገባ ተኽስታየን። ስለዚ ኣነ ነዚ ናይ ሚኒስትሪ ትምህርቲ ኣዝየ ኣዝየ ኣብቲ ፌደሬሽን ሕጂ ንባዕለይ ኣለኹ፣ ግን ከምዚ ናይዚ ሚኒስትሪ ትምህርቲ ኣሰራርሓ ከማን ኣብቲ ፌደሬሽን የለን። ንምንታይ? እዚ ኣወዳድቡ ኣዝዩ ኣዝዩ ጽቡቕ ስለ ዝኾነ ማለት እዩ። መምህር ደምሳስ ተኸስተ እውን ኣብዚ ዝካየድ ዘሎ ውድድራት ስፖርት ኣብ ዓውዲ ስፖርት ኩዕሶ እግሪ ምስ መምህር ኣስመሮም ፍስሃየ ኣብ ናይ መባእታን ማእከላይን ደረጃታት ከም ኮሚሽነር ኮይኑ ዝሰርሕ ዘሎ ኮይኑ፣ ብዛዕባ እዚ ስፖርታዊ ንጥፈታት ርእይትኡ ክህበና ተወኪስናዮ ነይርና። እዚ ናይ ሎሚ ዓመት፣ ከምቲ ልሙድ ናይ ዓመት ዓመት ነካይዶ ውድድር ኣይኮነን። ናይ ሎሚ ዓመት ምናልባት ፍልይ ደብሎ እንተሃለወ ብንኡሳን ዞባታት ተመሪጾም ወይ ተሓርዮም ዘካይድዎ ዘለዉ ውድድር ብምዃኑ ኣዝዩ መሳጥን ሓያልን ጸወታ እዩ ዝካየድ ዘሎ። ምናልባት ዝካየድ ዘሎ ውድድራት ናይ መባእታ ደረጃ እንድሕር ዳኣ ርኢና ካብ ኣስታት 105 ቤት ትምህርትታት ተሓርዮም መጀመርያ ብንኡስ ዞባኦም ኣካይዶም መጺኦም። ኣብዚ ኸዓ ሕጂ ብንኡስ ዞባ ተሓርዮም እዮም ዘካይድዎ ዘለዉ። ስለዚ እቲ ውጽኢት ኣዝዩ ብሉጽን ሰሓብን ጸወታ እዩ ዝካየድ ዘሎ። ከምኡ ኸዓ ናይ ማእከላይ ደረጃ ኸዓ፣ ካብ ኣስታት 49 ኣብያተ ትምህርቲ እዮም መጀመርያ ውድድራቶም ኣካይዶም። ካብኡ ኸዓ ብንኡስ ዞባ ደረጃ ተመሪጾም ነዚ ንዕዘቦ ዘለና መሳጥን ሰሓብን ጸወታታት ከኣ የካይዱ ኣለዉ። ምናልባት ከምቲ ኣቐዲመ ዝበልኩ እዚ ውድድር ናይ ሎሚ ዓመት ብንኡስ ዞባ ብሕርይቲ ንኡስ ዞባ ደረጃ ይካየድ ስለ ዘሎ ኣዝዩ ኣዝዩ ሰሓቢ ጸወታ እዩ ዝካየድ ዘሎ። ተማሃሮና ከኣ ካብ ዓመት ናብ ዓመት ዝርእይዎ ዘለዉ ምዕባለ ፍሉይን መሳጥን እዩ። ምናልባት ኣብዚ መጺኡ ንዝርኢ ከኣ ብዙሕ ብዙሕ ተሓጒሱ ምኸደ ዝብል ርእይቶ ኣለኒ። ምናልባት ኣብዚ መልእኽቲ ከመሓላልፎ ዝደሊ እንተሃለወ፣ እዚ ዝካየድ ዘሎ ውድድር ንናይ ብሃገር ደረጃ ዝካየድ ውድድራት መዳለዊ ኢልና ነካይዶ። ንሕና ኩሉ ግዜ ተዳሊና ኢና ንጽንሕ፣ ዝኾነ ሃገራዊ ውድድር ክህሉ ስለ ዝኽእል። ኣብዚ ኸኣ ከመሓላልፎ ዝደሊ፣ ኣብዚ ክሊ ዕድመ እዚ ምናልባት ሚካኤል ከም ትፈልጦ ብሃገር ደረጃ ጥራሕ ዘይኮና ብዓለም ደረጃ ንፍለጠሉ ክሊ ዕድመ እዩ እዚ። ቅድሚ ሕጂ ኣብ ስካንዲኔቭያን ተጻወቲ ሒዝና ክንከይድ ከለና በዚኦም ዕድመ እዚኦም ኩሉ ግዜ ዋንጫ ሒዝና ምስ መጻና ኢና። ስለዚ እዚ ዝካየድ ዘሎ ውድድር እቲ ዝምልከቶ ኣካል ቆላሕታ ገይሩ ከምዚኢታት ዓይነት ዕድል እንተዝወሃብ ጽቡቕ ነይሩ እብል። ጸወታታት ኩዕሶ ኢድ ሚኒስትሪ ትምህርቲ ዞባ ማእከል ካብቲ ዓመት መጸ ዝእንግዶ ዓይነታት ስፖርት ሓደ እዩ። እዚ ዓይነት ስፖርት ኣብ ሃገርና ብደረጃ ሃገራዊ ፌደሬሽን ኮነ ዞባዊ ፌደሬሽን ዝቖመሉ እኳ ተዘየለ፣ ሚኒስትሪ ትምህርቲ ግን ዓመታዊ ዘካየዶ ብምዃኑ ዝምልከቶ ኣካል ቆላሕታ ክህቦ ግዜኡ ዝኣኸለ ይመስል። መምህር ኣቢኒ ሚካኤል ኣብዚ ዓይነት ስፖርት ከም ኮሚሽነር ኮይኑ ዝመርሕ ዘሎ እዩ። ብዛዕባ እዚ ዓይነት ስፖርት ዘእንግዶ ዘሎ ውድድራት ኣመልኪቱ መብርሂ ንክህበና ሓቲትናዮ ነይርና። እወ፣ ምስ ናይ ዝሓለፈ ዓመት ከነነጻጽሮ ከለና ካብ ግዜ ናብ ግዜ እናወሰኸ እዩ ዝኸይድ ዘሎ። ምኽንያቱ ቅድሚ ሕጂ ንክተባባዕ ኢልና ናይ ኩዕሶ ኢድ ውድድራት ኣብ ካልእ ዓውዲ እውን ዝወዳደሩ ዝነበሩ ነፍቅድ ነርና። ኣብ ዝሓለፈ ክልተ ሰለስተ ዓመት ግን ብፍጹም ናይ ካልእ ዓይነት ዓውደ ስፖርት ዝወዳደሩ ኣቢልና ንዕኡ ጥራሕ ዝኾኑ ተወዳደርቲ ገይርና። በዚ መሰረት ከኣ ኩለን ናይ ካልኣይ ደረጃ ኣብያተ ትምህርቲ ይሳተፋ ኣለዋ። ኣብ ጽቡቕ ኩነታት ኣሎ። ካብ ግዜ ናብ ግዜ እናወሰኸ ይኸይድ ኣሎ። ጽቡቕ መንፈስ ኣለዎ። ኣብዚ ናይ ለብዘበን ካብቲ ናይ ዓሚ ክንሪኦ ከምቲ ዝበልኩ ኣቐዲመ ወሲኹ ኣሎ። ኣብ ናይ ደቂ ተባዕትዮ ዳርጋ መብዛሕተን ክንብለን ንኽእል ኢና። ካብ 22 ኣብያተ ትምህርቲ 18 ኣብያተ ትምህርቲ ይሳተፋ ኣለዋ። ኣብ ደቂ ኣንስትዮ እውን ከባቢ ሸሞንተ ዝኾና ይሳተፋ ኣለዋ። ስለዚ ካብ ግዜ ናብ ግዜ እናወሰኸ ጽቡቕ ይመጽእ ኣሎ ኢልና ንሓስብ። ንሕና ጨንፈር ሚኒስትሪ ትምህርቲ ብዙሕ ንሰርሕ ኣለና ኢለ እየ ዝሓስብ። ምኽንያቱ እንድሕር ርኢናዮ ኮይና ዓውደ ስፖርት ናይ ኩዕሶ ኢድ ኣብ ሃገርና ብፌደሬሽን እውን ቀደም ቆይሙ ነይሩ፣ ኣብ ሰዓት እዚ ግን ዘሎ ኣይመስለንን፣ የለን ከኣ ብርግጽ። ስለዚ ንሕና ግን ጨንፈር ሚኒስትሪ ትምህርቲ ነዚ ዓውዲ እዚ ንኸይጠፍእ፣ ሓደ ኣብቲ ናትና ስሩዕ ናይ ከም ካልኦት ኩዕሶ ኢድ፣ ኩዕሶ እግሪ፣ ኩዕሶ ገለ ግቡኡ ስለ ዝኾነ ነካይድ ኣለና። ከም ተወሳኺ ድማ ኣብ ካልእ ስለ ዘየለ ጸቒጥና ንሰርሓሉ ኣለና። ምኽንያቱ እዚ ዓውዲ እዚ ክጠፍእ የብሉን፣ ክንከታተሎ ኣለና። ስለዚ ጨንፈር ሚኒስትሪ ትምህርቲ ንኹሉ ኣብ ግምት ኣእትዩ ነዚ ዓውዲ እዚ ይቃለሰሉን የኺዶን ኣሎ። ስለዚ ካብ ግዜ ናብ ግዜ እውን ጽቡቕ እናማዕበለ ይኸይድ ኣሎ። ኣብያተ ትምህርታ ኩለን ነሳትፋ መጽእ ኣላ። ውድድራት ውሽጢ ገዛ ማለት ኢንዶር ጌምስ እውን ኣካል ናይዚ ብሚኒስትሪ ትምህርቲ ዞባ ማእከል ተወዲቡ ዝካየድ ዘሎ ስፖርታዊ ንጥፈታት እዩ። ኣብ ናይ ሎሚ ዓመተ ትምህርቲ ውድድራት ከኣ እዚ ዓውዲ ብቁጽሪ ብዙሓት ተምሃሮ ክእንግድ ብምኻሉ መርኣያ ሰሪጹ ዘሎ ንቕሓትን ዝካየድ ዘሎ ቀጻሊ ጓስጓሳትን ምዃኑ ንምርዳእ ክኢልና። መምህር ስምኦን የማነ ነዚ ዝካየድ ዘሎ ናይ ገዛ ጸወታታት ከም ኮሚሽነር ኮይኑ ዝመርሕ ዘሎ እዩ። ንሓፈሻዊ ኩነታት ናይዚ ውድድር ኣመልኪቱ ዝሃበና ርእይቶ ነቕርበልኩም። እቲ ቁጽሪ ክንርኢ ከለና ወይ ኣብያተ ትምህርቲ ተሳተፍቲ ብዕጽፊ እዩ ዳርጋ ወሲኹ ዘሎ ኣብዚ ለዘበን ክንሪኦ ከለና። ነፍሲ ወከፍ ቤት ትምህርቲ ቅድሚ ሕጂ ፍሪ ትሰድድ ዝነበረ ናጻ ሰዲዶም ዝሰዱልና ዝነበሩ ተጻወትቲ፣ ሕጂ ግን ሰለስተ ኣወዳት ደቂ ኣንስትዮ ግን ንምትብባዕ ተባሂሉ ልዕሊ ኣርባዕተ ከምጽኣ ተሓቢርወን ማለት እዩ። ልክዕ ብኡ ኸኣ ከባቢ 177 ክሳዕ 178 ዘለዎ ተጻወትቲ ኸኣ የካይዱ ኣሎ። ምስ ናይ ዓሚ ክንረኣዮ ከለና ብዕጽፊ ወሲኹ ኣሎ። ዓሚ 91 ዝነበሩ ሕጂ ግን ኣብዚ ናይ ባድሚንተንን ናይ ሰደቓ ቴኒስን 178 ገጾም ይጻወቱ ኣለዉ። ካብኦም 81 ደቂ ኣንስትዮ እየን ማለት እዩ። ስለዚ ክንሪኦ ከለና ኣብ ደቂ ኣንስትዮን ደቂ ተባዕትዮን ማዕረ ማዕረ ይኸይድ ከም ዘሎ እዩ ዘርእየና ማለት እዩ። ዝኸበርኩም ተዓዘብቲ መደብ ለሰ ስፖርት፣ ከምዚ ክትዕዘቦ ዝጸናሕኩም፣ እዚ ዝካየድ ዘሎ ስፖርታዊ ንጥፈታት ብዘእንግዶም ዝተፈላለዩ ጸወታታትን ዘለዎ ዝርግሐን ዘሳትፎም ተምሃሮን ኣብ ግምት ኣእቲኻ፣ ማዕረ ክንደይ ንስፖርት ሃገርና ንቕድሚት ኣብ ምስጓም ዝጻወቶ ዘሎ ተራ ንምርድኡ ኣየጸግምን እዩ። ብሓፈሻ ስፖርታዊ ንጥፈታት ኣብያተ ትምህርቲ ሃገርና ንሸሞንተ ኣዋርሕ ብዘይ ምቁራጽ ዝካየድ ብምዃኑ፣ ሃገራውያን ፌደሬሽናት ናብዚ ሒደት ወፍሪ ምስ ዝገብራሉ ከርብሐን ዝኽእል ዓይኒ ማይ ስፖርት ሃገርና ዝኾና ኣብያተ ትምህርቲ ክጥምታ ግዜኡ ዝኣኸለ ይመስል እሞ፣ ኣካል መደባተን ገይረን ክንቀሳቐሳ ሓደራ ንብል። ዝኸበርኩም ተዓዘብቲ፣ ንንጥፈታት ስፖርት ሚኒስትሪ ትምህርቲ ዞባ ማእከል ዝድህስስ ዝተዳለወ መደብ ኣብዚ ይፍጸም። ምስ ተረፉ መደባት ለሰ ስፖርት ንሓድገኩም። ሰላም። ዝኸበርኩም ተዓዘብቲ፣ መደብ ሌላ ስፖርት ስዒባ ተቕሪባ ዘላ መደብ እያ ክትከውን። ኣብ ናይ ሎሚ መደብ ሌላ ስፖርት ንኣብ ኩዕሶ መርበብ ናይ ገማግም ባሕሪ ንእትነጥፍ ክለብ ሓሬና ዝድስስ መደብ እዩ ክኸውን። ጋዜጠኛ ኣሚር ዓሊ ብኸም ዝስዕብ ከቕርቦ እዩ። ታሪኽ ትደግም ኣለኹ በሎ። ቀዳመይቲ ዝወፀት ጋንታ ሓሬና 10,000 ናቕፋን ወርቂ መዳልያን ዋንጫን። ቀዳመይቲ ዝወፀት ጋንታ ሓሬና 10,000 ናቕፋን ወርቂ መዳልያን ዋንጫን። ፈጣን ታሪኽ ጠንቂቑ ዝብል ጎደሎ ምሮ ወዲ ዘይድገም ኣለኹ በሎ። ፈጻሚ ታሪኽ ጠንቂቓ ዝብል ልቢ ዝጎሎ ኣለኹ በሊ ኣለኹ ዋዕሮ። ፈጻሚ ታሪኽ ጠንቂቑ ዝብል ጎደሎ ምሮ ታሪኽ ዝደግም። ምስ ስርሒት ፈንቅል ተታሒዙ ዝካየድ ውድድር ኩዕሶ መርበብ ገማግም ባሕሪ እንክለዓል ስም ሓንቲ ጋንታ ክዝከር ግድን እዩ። ጋንታ ሓሬና እዚ ተወርዋሪ ሓይሊ። ኣብ ውድድራት ኩዕሶ መርበብ ገማግም ባሕሪ ሓሬና ነፍሲ ወከፍ ዓመት ብክልቲኡ ጾታ ኣብ ቅድሚት ትርከብ። እዚ ውድድር ንዓ ጥራይ ከም ዝተሓዘ መዳልያን ዋንጫን ክትዓትረሉ ልሙድ እዩ። ሓሬና ፈንቅል ቅኑዕ ሕርያ ብዝብል ቴማ ዝተኻየደ መበል 35 ጽምብል ስርሒት ፈንቅል ሕጂ እውን ሓሬና ብደቂ ኣንስትዮን ደቂ ተባዕትዮን ብክልቲኡ ጾታ ጎብለል ብምዃን ዋንጫ ዓቲራ። ውድድራት ኩዕሶ መርበብ ገማግም ባሕሪ ዓመት መጸ ኣብ መንጎ ክለባት ሓይልታት ምክልኻል ኤርትራ እዩ ዝካየድ። ነዚ ውድድር ኩዕሶ መርበብ ገማግም ባሕሪ ካብ ዝጅምር ማዕብላልነት ሒዛቶ ዘላ ጋንታ ድማ ናይ እዚ ተወርዋሪ ሓይሊ ጋንታ ሓሬና እያ። ዓወታት ጋንታ ሓሬና ኣብ ውድድራት ኩዕሶ መርበብ ገማግም ባሕሪ ምስ እንዝርዝሮ። ዓወት ጋንታ ሓሬና ብጣዕሚ እዩ ጽቡቕ፣ ብጣዕሚ እዩ ጽቡቕ። መበሊኻ እንታይ እዩ? ኣብ በዓል 2009 ዝነበረ ጋንታና ኩዕሶ መርበብ ብጣዕሚ ሓያል ዘይትድፈር ጋንታ ነይራትና። ምኽንያቱ ኣብ 2010፣ ኖ፣ 2009 ሲ መወዳእታ ናብ 2010 ሻምፒዮን ሚኒስትሪ ምክልኻል ኮይና ጋንታና፣ ሻምፒዮን ዞባ ማእከል ኮይና፣ ዝኽሪ ናይ ወዲ ጆሜትራ ዝበሃል ጸወታ ነይሩ፣ ሻምፒዮን ዝኾነትላ ብተኣሽሙ። ካብኡ ኸዓ ኣብታ ናይ 2010 ስርሒት ናይ ፈንቅል ንመጀመርያ ቢች ቮሊቦል ኣብዚ ዓዲ ምስ ተኣታተዎ ንባጽዕ ኣነን ዓርጎሎ ተመሪጽና ካብዚ ጋንታና ከይድና ማለት እዩ። ክልተ ጋንታ እየን ነይረን ሽዑ፣ ሳሙኤልን ገረዝጊሄር ወልዱ ዝበሃል ከኣ ነይሮምና፣ ኤን ቢን ተባሂልና ንባጽዕ ከይድና። ኣብቲ ግዜ ሕጂ ጋንታና ምስ ወኒ ኢና ከይድና ንባጽዕ። ንባጽዕ ክንከይድ ከለና እቲ ናይ ዞባ ማእከል ዝነበረ ሻምፒዮን፣ እቲ ናይ ምክልኻል ምዃንና ብጣዕሚ ነይርና። ሕጂ ንዝነበረ ናይ ጋንታና ዓወታት ከኣ ኣብ ባጽዕ ክድገም ኣለዎ ዝብል ነይሩ ሽዑ። ዳንኤል ዮሴፍ። ዳንኤል ዮሴፍ፣ ሜጀር ሳየ ተኽላይ፣ ርእሶም ተኽለ፣ ኣንቴኖ ኮስትሬላ፣ ኣፎም ሃይለ፣ ሳምሶም ደበሳይ፣ እዚኦም መሪሖምና ንጋንታና ሽዑ ንባጽዕ ክንወርድ ከለና ብጣዕሚ በቃ ምስ ወንናን ምስ ተኣሽሙን ነይርና። ሽዑ እቲ መጀመርያ ጸወታ ንሕና እንታይ ንቤርና? ስዕረት ጸሊም ነጥቢ፣ ንዝጸንሐ ዓወታት ናይ ጋንታና ኣብ ባጽዕ እውን ክንደግሞ ኣለና ዝብል ርእሲ ነይርና፣ በቃ ድልየት ነይርና ሽዑ። ደሓር ሞራል ናይቲ ጋንታና ካብ ብጣዕሚ ሓፍ ዝበለ ነይሮም፣ እቶም ሒዞምና ዝወረዱ ጠርኒፎምና ሽዑ። ቢች ቮሊቦል እውን ንመጀመርያ ኣብዛ ሃገር ተኣታትዩ ሽዑ፣ ቅድሚ ነበረ ንፈልጦ ነይርና። ኣብቲ ምስ ወንና ከይድና ሕጂ ሽዑ ንሕና እንታይ ጌርና? በቃ ብገፊሕ ኢና ስዒርና ንዓርጎሎ። ዋላ ዝኾነት ጋንታ ሲ ዘሰክፍ ኣይነበረ ነፍሲ ጸወታ። ነቲ ዋንጫ ከኣ ኣምጺእና ይመት። ብድሕሪኡ ንዝመጽእ እውን፣ ዳንኤል ዮሴፍ ሓቂ ዘይርሳዕ ብጣዕሚ ተኣሽሙ ነይሩ። ድልየት ዘለዎ ኣብ ኩሉ ነገር ደድሕረና፣ ደድሕረኻ እዩ ዝጎይ። ንሱ ሒዝና ሕጂ ናይ ዓምኻ ሕጂ ክትተርፍ የብላን። ናይ ዓምና ክንደግሞ ኣለና ዝብል ግምት ወሲዱ ከኣ እንደገና ደጊምናዮ ክሳብ 4 ዓመት ከድና። ኣብተን 4 ዓመት ሽዑ፣ ዓርጎሎ ወልደ ኪዳን ዘርኣይ ኣቢሉ ገረዝጊሄር ወልዱ ከኣ ተኪእዎ ንዓርጎሎ። ምስኡ ከድና ኣብ ኣርባዕተ ናይ ሚኒስትሪ ምክልኻል ናይ ስርሒት ፈንቅል ኣብ ባጽዕ ወሲድናየን። ሓንቲ ከኣ ብሃገራዊ ፌደሬሽን ዝዳሎ ከኣ ሓሬና ንሚኒስትሪ ምክልኻል ወኪልና ከኣ ኣብ ኤክስፖ ዝተዳለወ ከኣ ዋንጫ ኣምጺእና። ሕጂ እቶም ናይ ቀደም ዝነበርና ገዳይም ሓሙሽተ ዋንጫ ኣምጺእና ማለት እዩ። ምስ በዓል ዓርጎሎ፣ ገሬቶ ሰለስቴና ሓሙሽተ ናይ ቢች ቮሊቦል ሓፊስና። ብድሕሪኡ ዝመጽእ ከኣ ዝመጹ ተጻወትቲ እንታይ ኮይኑ ሽዑ እቲ ጋንታና ሰረት ኮይኑና። ነዚ ዝነበረ ሰብ፣ ነቲ ዓወታት ሕጂ እውን ክድፈር የብሉን፣ ሓደሽቲ ዘይብሉ ከኣ ንዖም ኣምጺእና ከኣ ነቲ ናትና ኣሰር ከኣ ሒዞሞ ንሶም። ብኣንጻሩ ኣብ 2018 ዝተጀመረ ናይ ደቂ ኣንስትዮ ሽዑ ንመጀመርያ ከም ዝተጀመረ ሓደሽቲ እተን ኣዋልድ ሽዑ ዝመጻና ንዐን ቁሩብ ሰሪሐን ነቲ ናትና ተኪኤን ከኣ እሰን እውን ዋንጫ ኣምጺኤን 2 ዓመት። እተን ኣዋልድ ከኣ ኣጋጣሚ እሰን ካብዚ ጋንታ ከኣ ተኣልየን ማለት እዩ። ብድሕሪአን ዝመጻ እውን ንዕኡ ተኪኤን ከኣ ክሳብ ሕጂ ይወስዳ ኣለዋ። መጀመርያ ተመክሮ ዘይብለን እዘን ሕጂ ዘለዋ ተጻወትቲ፣ ሰላም ሃይለን ምጽላል ጸጋይን ካልኣይቲ እየን ወፂአን። መጀመርያ ዓመት ኣብ 2020 ተመኩሮ ኣይነበረን ሽዑ፣ ነፂለን ካልኣይቲ ወፂአን። ኣብ 21 ብሕዚ ኮሮና ዝነበረሉ ኣብ ኣይተኻየደን። ኣብ 2022 ዋንጫ ወሲደን። ኣብ 23 ከዓ እዘን ሰንጥቕ መንጢለን ንዋንጫ ዳርጋ ሓደ ጎልደን ሴት ትብል ነይራ ኣብቲ ኣሽሙ። ብፀቢብ ካልኣይቲ ወፂአን። ብድሕሪኡ ግን 3 ዓመት ከዓ ወሲደን እዚአን ማለት እዩ። ብጠቕላላ ሕጂ ኮነ ደቂ ኣንስትዮ 5 ዓመት ወሲደን፣ ምስታ ናይ ሃገራዊ ሽዱሽተ ወሲደን ማለት ቢች ቮሊቦል ኣብ ደቂ ኣንስትዮ። ኣብ ደቂ ተባዕትዮ ከዓ ትሽዓተ ዋንጫ ኣምፂና ማለት እዩ። በዓል ኣንበስካ ኣብ 2020 ካልኣይቲ ወፂኦም፣ ካብ 22 ክሳብ 2025 ከዓ ኣምባሳደር ጎይትኦም፣ ሙባረክ ስሌማን፣ እዚኦም ከዓ ሕጂ ነቲ ናትና ሒዞም ንሶም እውን ተኪኦም ከዓ እቲ ዋንጫ ዓመት ዓመት ይወስድዎ ኣሎ ማለት እዩ። ዝያዳ ግን እቲ ውህደት እዩ፣ ናይቲ ጋንታ ውህደት እዩ። እቶም ተፃወቲ ኣቐዲምና ዝፀናሕና ብናይ ውሽጥና ስምምዕ፣ በቲ ብቑዕ ትሬን ወይ ሓያል ትሬን ምግባር ነቲ ዝሓሸ ነገር ክንበፅሖ ክኢልና። እቶም ድሕሬና ተኸቲሎም ዝመፁ እውን ካብቲ ንሃና ዘይሰንፍ ኣጆኹም እንዳልናዮም ንሕና ከምዚ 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 ኢልካ እቲ ዘሎ ስልጠና ዘሎ ኣገባብ እንዳሃብካዮም ክትከይድ ከለኻ ንሶም እውን ካባና ኣዝዮም ዝበለፁ ኮይኖም ነዚ ዓወት እዚ ካብቲ ጋንታ ኣየጥፍእዎን ፀኒሖም ማለት እዩ። ብዓቢኡ ከዓ እቶም ኣብ ልዕሌና ደው ኢሎም ዝሓተትናዮ እንዳመልኡ ከምዚ ግበሩ ከምዚ ኮይንና ኢልካ ሓንቲ ከይጉድሉልካ ኣብ ጎንኻ ኮይኖም ዝቕፅሉ ሓለፍትና ከዓ ዝያዳ ነቲ ጋንታ ዓብዪ ዓወት ስጋብ ሕጂ ከቋርፅ ከም ዘይክእል ዝገበሮ ንሱ እዩ ማለት እዩ። ነዚ ዓወት ዝፈጠረ ክውንነት ንምርዳእ ኣቃውማ ስፖርት ጋንታ ሓሬና እንታይ ይመስል ክንብል ግድን እዩ። እቲ ክለብ ሓሬና ወይ ከዓኒ ክለብ እዚ ተወርዋሪ ተካይዶ ንጥፈታት ኩዕሶ እግሪ፣ ኩዕሶ ሰኪዔት፣ ኩዕሶ መርበብ፣ ኣትሌቲክስ፣ ባድሚንተን፣ ቸዝ፣ ጨመተ ተኹሲ፣ እዚ ብምሉኡ ጠርኒፋ እያ ተካይድ። ገማግም ባሕሪ ኣብ ፍሉይ እዋናት ናይ ምስ ፈንቅል ተታሒዙ ዝኸይድ ምሕምባስ ዝኣመሰሉ ኣለውና። ነዚኦም ጠርኒፍና ኢና ንኸይድ ማለት እዩ። ጋንታ ሓሬና ተጻወትታ ናይ ጸወታ ግዜኦም ዛዚሞም ናብ ምስልጣንን ካልእ ሞያን ክሰግሩ እቲ ክገብር'የ ናይ ምባል መንፈስን ዓወትን ናብ ተካእቲ ተጻወትቲ ኣስጊሮም እዮም ዝሓልፉ። እቶም ሓደሽቲ ዓወት እምበር ስዕረት ዘይለመደት ጋንታ ይውክሉ ከም ዘለዉ ገና ማልያ ሓሬና ክለብሱ እንከለዉ ይርድኡ። ነዚ ሓላፍነት ኣብ ሸቶ ንምብጻሕ ድማ ልምምድ ምስ ናይ ዓወት መንፈስ ኣወሃሂዶም ክጻወቱ ይግደዱ። ነቲ ሕሉፍ ዓወት ናይ ምቕጻል ሓላፍነት ድማ ይስከሙ። ቢች ቮሊቦል 2021 ካልኣይቲ ወፂና ማለት ናይ ዋንጫ ተሳዒርና። ኣብ 21 ኣይነበረትን ኮሮና ኮይኑ። ድሕሪኡ 22፣ 23፣ 24፣ 22፣ 23፣ 24 ማለት እዩ። ምስራቅ 25 ኣርባዕቲአን ዓመት ኣከታቲልና ወሲድናዮ ማለት እዩ። ጋንታና ካብ ቀደም ዳርጋ ነዚ ቢች ቮሊቦል ብሓፈሻ ቮሊቦል ይዕወትሉ እዮም ነይሮም ካብ ቀደም ጸኒሖምና ንዓና። ንሕና ምስ መጻና ኸዓ ምውሃድ ናይ ክልቴኻ እዩ። ቢች ቮሊቦል ማለት ሲ ክልተ ሰብ ንሸሞንተ ብሸሞንተ ሜዳ ክትቆጻጸሮ ከቢድ እዩ፣ ኣድካሚ እዩ። ምስቲ ናይ ሑጻ ገለገለ ኣሎ ዝያዳ ንጽዕረሉ ኢና። ካብ ሓለፍትና ጀሚርካ ካብ ዝለዓለ ክሳብ ዝተሓተ ንጽዕረሉ ኢና ነቲ ጸወታ። ትሬን ብብዝሒ ኢና ንገብር። ኩሉ ግዜ ዝበልካዮ ኢኻ፣ ዘርኣኻዮ ኢኻ ትዓጽድ። ብብዝሒ ኢና ንደክም። ማለት ጋንታታት ዋላ ድሒረን ክጅምራ ከለዋ ንሕና ቀዲምና ንጅምር ትሬን። ድሓር ናይ ክልቴኻ ምውሃድ ዓቕምኻ ትፈልጥ። እንታይ እዩ ዓቕምኻ? ኣነ ምንታይ ይሽፍነሉ፣ እሱ ምንታይ ይሽፍነሉ ጽቡቅ ጌርና ንፈልጥ ኢና። ሕጂ ራብዓይ ዓመትና ኮይኑ ሎም ዓመት ብቕልል ዝበለ ጸወታ ኢና ወዲእና። ዓሚ ነይሩ ዝኸበደ ጸወታ ገለ። ሕጂ ኩሉ ግዜ ትገብሮ ጻዕሪ መጀመርያ ኸዓ ዕላማኻ እንታይ እዩ? ክትመጽእ ከለኻ ብቕዓትካ እንታይ ይመስል? መጀመርያ ዓመት ካልኣይቲ ክንወጽእ ከለና ርኢናዮ ኢና ብቕዓትና። ምስ ብቕዓትና ከለና ኣጋጣሚ ተመክሮ ዘይጸንሐ ተሳዒርና ዋላ ክንስዕሮ ግባኣና ነይሩ ሽዑ። ግን ኩሉ ግዜ ዓቕምኻ ክትፈልጥ ኣለካ። ቅድሚኻ ገለ ታርጌትካ ክህልወካ ኣለዎ። ዝኾነ ነገር ሲ ናትካ ትርእዮ ነገር ኣሎ። ሕጂ ምስ ከምኡታት ምስ ጻዕሪ ሓዊስካ ክልቴና ከዓ ተናቢብና ድሓር ከዓ ክልቴኻ ከዓ ቢች ቮሊቦል ማለት ሓደ ዓይነት ክትከውን ኣለካ። ሓደ እቲ ቦታ ክሽፍነልካ ከሎ እቲ ሓደ ድሓር ፍቕሪ ናይ ክልቴኻ ወሳኒ እዩ። ምሻሎ ክልቴኻ ሜዳ ኣቲኻ ዝረዳእካ የለን። ዝኾነ እንድሕር ኮይኑ ባዕልኻ ተረዳዲእካ ኢኻ ትፈትሖ። ምስ ተመክሮ ናይ ጋንታና ዝጸንሐ ሓለፍትና ከዓ ካብ ማለት ብሓፈሻ ከዓ ሓሪና ደይ ነብሎ ከዓ ስዕረት ኣይትፈቱን እያ ኩሉ ሰብ ማለት እዩ። ኩሉ ሰብ ይደሓም ጋንታ ሙሉእ ትሓም እንተኮይና ተሰኪምካዮ ዘለካ ሓላፍነት ቀሊል ኣይኮነን። ሕጂ ብዙሕ ሰብ እንድሕር ጽበየካ ኣሎ ከቢድ እዩ። ተወርዋሪ እዚ ብምሉእ ወኪልካ ኢኻ ከይድካ ደላ ክልተ ሰብ ተመሪጽካ እቶም ሓላፍነት ተሰኪምካ ኣቲኻ እንድሕር ኣለኻ እንታይ ክትገብር ኣለካ ይጠፍኣካን እዩ ማለት እዩ። ብፍቕሪ ፍቕሪ ድሕር ኣለካ ኩሉ ክመጽእ ይኽእል እዩ። ፍቕሪ ድሕር ዘይብልካ ግን ክመጻልካ ኣይክእልን ስፖርቲ። እታ ኩዕሾ ከ ልቢ እያ ትርኢ። ኣብ ሜዳ ድሕሪ ስምምዕ ኣለካ ኣብ ናይ ትሬኒንግ ብግቡእ ክትገብረላ ኣለካ። ትሬኒንግ ምስ ገበርካላ ሲ እቲ ዝጸዓርካዮ ሲ ውጽኢታዊ ክትሪኦ ኣለካ። ሕጂ ዋላ ኣብ ሜዳ ኣቲኻ ሲ ክንደይ ኩዕሾ ኣጥፊኡ ክንደይ ኢልካ ትዛረብ ንዑ ኣጆኻ ሞራል እንዳገበርካ ምስቲ ፍቕርኹም ከም መሊሱ እዩ ዝምቅር። ኩዕሾ ካብ ፍቕሪ እንተሪኢኻ ባዕላ እያ ትመጽእ። ረኺብናዮ ዘለና ዓወት ዳርጋ ኣብዚ ሓሬና ካብ ንመጽእ ዳርጋ ተሳዒርና ኣይንፈልጥን ኢና። ኩሉ ግዜ ኢና ዓወት ነመዝግብ። ጋንታ ይኹን ብቢች ቮሊቦል ናይ ገማግም ባሕሪ ይኹን ማለት እዩ። ካብ 2022 ኣትሒዝና ክሳብ ሕጂ ንዕወት ኣለና። ኣብ 2020 ተጻዊተ ነይረ፣ ናይ ሓሬና ወኪለ ማለት እዩ። ኣብ ሽዑ እየ መጺአ፣ 2020 ማለት እዩ። ሽዑ ከዓ ተጻዊተ። መጀመርያ ኣብዚ ናይ ምክልኻል ወኪለ ተጻዊተ። ሽዑ ወሲደ ቀዳመይቲ። እንደገና ንቢች ቮሊቦል ከዓ ንባጽዕ ወሪደ ነይረ። ኣብኣ ከዓኒ ካልኣይቲ ወጺአ ነይረ። ኩዕሶ መርበብ ገማግም ባሕሪ ጸዓት ዝሓትት ስፖርት እዩ። ጉልቡት ኣካላት ንጡፍ ምንቅስቓስ ዝጠልብ ውድድር። ጋንታ ሓሬና ነዚ ክውንነት መሊሳ ተደጋጋሚ ዓወት ክትጓናጸፍ ዘኽእላ ዘሎ ፍሉይነት እምበኣር፣ ሚስጥር ዓወታ፣ ሓንሳብ ነቲ ናይ ቢች ቦል ነገራት ምስ ሓዝናዮ፣ ነቲ ኩሉ እቲ ስታይል ናይቲ ቢች ቦል ምስ ሓዝናዮ፣ ብድሕሪኡ እቶም ኣብኡ ሽዑ ዝነጥፉ ዝነበሩ ቀድም ሕጂ ከም መሰልጠንቲ ኮይኖም፣ ከም እዞም ኣብዚ ቅድሜና ክዛረቡ ዝጸንሑ፣ እሳቶም ቀደም ተጻወትቲ ነይሮም፣ ሕጂ ድማ ከም መሰልጠንቲ፣ በዓል ኑር ሕሸን እውን ተወሲኾም ኣለዉ። በዓል ኑር ሕሸን ሕጂ ተመክሮ ኣለዎም እቶም ኣሰልጠንቲ። ነዊሕ ዓመት ተጻዊቶሞ፣ ብምክልኻል ደረጃ፣ ብሃገር ደረጃ ወሲዶሞ፣ ስጋብ ናይ ደገ ጌሾም ዝኸዱ በዓል ገሬ፣ ነቲ ቢች ቦል ወኪሎም ናይ ሓሬና፣ ምስ ኣሰልጣኒኦም እዮም ከይዶም ናይ ሓሬና። ሕጂ እዚ ቀሊል ኣይኮነን እቲ ተመክሮ። እሳቶም ሕጂ ከም ተጻወትቲ ኮይኖም ከገልግሉ ጸኒሖም፣ ደሓር ከም ኣሰልጠንቲ ክኾኑ ከለዉ፣ ዝያዳ እቲ ኣነ እሱ እዩ በቃ ቀንዲ እሱ እዩ። ኣብቲ ናይ ልምምድ ግዜ ሓደ ጉልበትካ ከይበቐካ ኣብቲ ጸሓይ፣ ኣብቲ ሑጻ ከይናመላለስካ፣ ነቶም ዘድመጹ ቆልዑ፣ ዘድመጹ ዙራት፣ ሓሬና ከምዚኣ ነይራ፣ ከይትድፈር፣ ከምዚ እዩ እቲ ዓወታት ነይሩ፣ እስኹም ከኣ ክትቅጽልዎ ኣለኹም እንዳበሉ፣ ዝያዳ ድማ ከም ዝብለካ ዘለኹ፣ እቲ ሚስጥሩ ፈሊጦሞ። እንታይ እንተጌርካ ኢኻ ትዕወት? ቢች ቦል ሑጻ እዩ። ሓፍ ኢልካ ክትሃርም ከቢድ እዩ። ኣብ ደገ ኮንካ ቀሊል ይመስል እቲ ጸወታ። ምስቲ ሑጻ ምዃኑ ሓንሳእ ኬድካ ዘይትምለሰሉ እንታይ ኢኻ ክትገብር? ከመይ ጌርካ ቦታ ትሽፍን? ከመይ ጌርካ ተጥቅዕ? ከመይ ጌርካ ዲፈንስ ትገብር? ገለ እዚ ኩሉ እቲኦም ኣሰልጠንቲ ብዝግባእ እዮም ዘትሕዞም። ሕጂ ኣብ ኩሉ ተዳሊኻ ኢኻ ትመጽእ። ኩለን ጋንታታት እውን ከማና እየን ተዳልየን። ኣሰልጠንቲ፣ ብቑዓት ኣሰልጠንቲ ኣለወን። ግን ካብኡ ናብኡ ሚስጢር ናይ ኣሰልጣንቲ ናይ ሓንቲ ጋንታ ወሳኒ እዩ። ሕጂ እንታይ ኣሎ መሲልካ? ንኣብነት ኣነ ተስፋ ኣለም ኣብቲ ጀመርናሉ እዋንሲ 2010 ኣዝዩ ብቑዕ ዝኾነ ጸወታ ኢና ርኢና። ማለትሲ ሓደ መጀመርታና እዩ። ነቲ ቢች ቦል ግን በቶም ዝወሃበና ዝነበረ መምርሒ ንዕኡ ባዕልና እውን ናይቲ ድሌታት ኣዝዩ ድሌት ኣሎ። እቲ ድሌት እንድሕር ሃልዩ ኩሉ ክትክእሎ ትኽእል ኢኻ። ስጋብ እተን ጋንታታሲ ትሕቲ ዓቕምና ምዃነን ኣፍሊጥናየን። ክሳብ ሳጓ ኣውፂኦምልና ነይሮም፣ ጽርግያ ሕፅኦም፣ ነቲ ሕፃሲ ሕሰቦ፣ እግርና ኣትዩ ኩዕሾ ሓፍ ኢልካ ንክትሃርም ጥራሕሲ ማዕረ ክንደይ ከቢድ ይመስለካ። ግን ንሕና ኣብ ብቕዓት ነርና፣ ኣብ ቁመና ነርና። ዝያዳ ከዓ ኣዚና፣ በቃ ንእሽተይ ነገር ተርእየለይ ተስፋ ኣለምሲ እዚኣ ክትከውን የብላን እንድሕር ኢልን ንዓ ከዕርያ እየ ዝጎይ። ኣብቲ ናይ ሓሬና ዘየሸግረና ነገርሲ ንሕና ብኡ ስለ ዝሓለፍና እንታይ ኮይንና ኩሉ ሰብ እንታይ ክገብር ኣለዎ፣ ሓይሊ ከመይ ጌርካ ክትወፅእ ኣለካ፣ እንታይ ዓይነት ትሬኒንግ ዘድልየካ ኣብኡ፣ ነዚታት ሕጂ ናትና ተመክሮ ብጣዕሚ እዩ ዝሕግዘና ማለት እዩ። ምክንያቱ ብኡ ስለ ዝሓለፍናዮ ንዓና ሕጂ ንክነስርሕ ኣብኡ ኣይትሽገርን ኢኻ። ተጻወትቲ ጋንታ ሓሬና ውህደት፣ ስኒት፣ ካብ ላዕሊ ናብ ታሕቲ፣ ካብ ታሕቲ ናብ ላዕሊ ዝኸይድ ስጡም ምትእስሳር ንሓሬና ፍሉይነት ፈጢሩ ዓወት ክትጓናጸፍ ዘኽእላ ምስጢር ዓወታ ምዃኑ ኩሎም ኣባላታ ዝሰማምዕሉ ሓቂ እዩ። እዚ ድራኸ ክገብር እየ ዝብል ኒሕ ምስ ተሓወሶ ፍሉይ ብቕዓት ይፈጥር። ኣጥርዮሞ ዘለዉ ክእለት ድማ ንሓሬና ጋማ ዓወት የግዝማ። እዞም ሎሚ ንጋንታ ሓሬና ብምውካል ተደጋጋሚ ዓወት ዘጓናጽፍዋ ዘለዉ ኣትለታት እውን ነዚ ሓቂ ዘራጉዱ እዮም። እቲ ናይ ሓሬና ዝድዕብሎ ዘሎ እቶም ቅድመና ዝነበሩ ከማን ከምዚ ሕጂ ንሕና ካብኦም ኢና ወሪስና። ሕዚ ኣብዚ ከምዚ ኣርባዕተ ዋንጫ ሓሙሽተ ዋንጫ ዘምፅኡ ቅድመኹም ነይሮም ገለ ኢሎም ሰምኒ ንዖም ክነርክቦ ንሕና ሞራል ኢና ጌርና። ሕጂ ካብቶም ሓለፍትና ከይተረፉሲ ኣብታ ትሬን ከይድ ከላናሲ ማዕረ ማዕረ ኢና ምሳና ዝኸዱ። ሕጂ ድሕር ኩላትካ ድሕር ተኣከብካ ወይ ድሕር ፍቕሪ ጌርካሲ እቲ ኣባላታሲ እናበዝሐ እዩ ዝመጽእ። ሓድነት እዩ። ካብዚ ምሽ ክስታይ እዩ። ሓድነት ኣሎ፣ ወላ ካብዚ ክትብገስ ከለኻ ንባዕሉ እቲ ትሬኒንግ፣ ወላ ናይዚ ኣሃዱ መንኪና ኣሎ። ዝኾነ ነገር ክስታይ ይገብሩልካ እዮም። ብሓንሳብ ከድካ ብሓንሳብ ኢኻ ትምለስ። መንኪናኻ ኣላትካ ገለገለ። ፍቕሪ ኣለዎ። መጀመርያስ ሓድነት እዩ በቃ ኣብ ከምዚ ክንበጽሕ ዝገበረና ማለት እዩ። በቃ ምሽ ክንገብር ኢና ምባል። ብፍላይ ከዓ ንሕና ኣብ ቢች ቮል ምስ መጻናስ ቅድሜና ዝነበራ ተዓወትቲ ብጸብለልታ ገለ እየን ወፂንኦ ነይረን። ንሕና ምስ መጻና ከዓ ናተን ታሪክ ጸኒሕና፣ ነቲ ናተን ታሪክ ንክንደግሞ ከላ ከዓ ምሽ ብዓቢ ሓቦ ተበጊስና፣ ከምቲ ዝበለቶ ሰላም እውን ብኣሰልጠንትና ይኹን ብሓለፍትና ገለመለ ዝግበረልና ሓለፍታት ኣሎ። ተጻወትቲ ጋንታ ተጻወትቲ ጋንታ ሓሬና ንሓሬና ዓወት ኣብ ርእሲ ዓወት ብምዕታር ክደምቕ ክገብርዋ እንከለዉ፣ ብውልቂ ድማ ኣብ ዝተፈላለየ እዋን ብሉጻት ተጻወትቲ ተባሂሎም ክርቁሑ እንከለዉ፣ ንሃገራዊት ጋንታ ኩዕሶ መርበብ ኤርትራ ድማ ክውክሉ ዝበቕዑ እዮም። እዞም ብሉጻት ተጻወትቲ ውልቃዊ ክእለቶም ንናይ ሓባር ዓወት ንምፍጣር ከኽእሎም ኣብ ሜዳ ንዘንጸባርቕዎ ጥበብ፣ ትእዛዝ ኣሰልጠንቲ ናይ ምትግባር ዓቕሚ ዘኽእል ተገንዝቦ ኣጥርዮም፣ ሓድሕዶም ዝናበቡሉን ዝረዳድኡሉን ዓቕሚ ወኒኖም ከም ዘለዉ ይገልጹ። ብዝያዳ ካብ ብዙሕ ትሬን ሰሪሕናሉ ኢና። ብፍላይ ኣነ ምስ ሃገራዊት ጋንታ ኮይነ ከማን ሓደ ዓመትን ገለ እንደኸውን፣ ዋላ እውን ተዓወትኩሉ ነይሩ ናይ ሃገራዊት ጋንታ፣ ሰሪሕናሉ ነይርና ኢና። 2023 ከዓኒ ምስ ሃገራዊት ጋንታ ቆይመ ኣነ ማለት እዩ፣ 7 ወርሒ ዝኣክል ናይ ቢች ቦል ገማግም ባሕሪ ትሬን ጌርና ነርና። ኣብ ውሽጥና እውን ውድድራት ኣካይድና ነርና ኣብ 2024 ማለት እዩ። ምስ ካልኣይተይ ነይራትና ሓንቲ ናዳ ሓፊዝ ትበሃል። ምስኣ ብምዃን ከዓ ካብቲአን ዝነበራ ናይ ናሽናል ቲም ተባሂልና ተጠሪፍና ዝነበርና ቀዳመይቲ ወፂአ ነይረ፣ ዓዊተ ነይረ። ሓሬና ኣብቲ ዓመታዊ ዝካየድ ውድድር ኩዕሶ እግሪ ገማግም ባሕሪ ክብራ ንምዕቃብን ሓድሽ ታሪኽ ንምስናድን ኣንቂዳ እያ ትጓዓዝ። ኣብ ነፍሲ ወከፍ ተሳትፎኣ ድማ ጽቡቕ ጎና ዓቂባ፣ ጎደላኣ ንምሽፋን ካብ ጽባሕ ዓወታ ንጥፈታታ ኣብ ምስልሳል ትጽመድ። እንታይ እያ? ሎሚ ዓመት ብደቂ ተባዕትዮ ዓብለልቲ ኢና ነርና። ከምዚ ከም ምሻሎ ተጋጢምና 5 ሚእታዊት ገለ እዩ ነይሩ። ዓብሊሎም እዮም ነይሮም። ኣብ ደቂ ኣንስትዮ ግን ብምሉአን ጋንታታት ዝነበራ ፈተንቲ ነይረን። ነዘን ተፃወትና ፈቲነንአን እየን። ነዘን ተፃወትና ሕጂ ግድን እዩ ከምኡ መፀካ ከሎ ሓደ ሓደ ግዜ ንዓኻ እውን የብላሓካ እዩ። ቅድሚ ሕጂ ዳርጋ ብዕብልል ኣቢልና ንወስዶ ነርና። እዚ ሕጂ ንዓምን ሕጅን ግን እተን ኣብ ናይ ደቂ ኣንስትዮ ርኡይ ለውጢ ይረኣይ ኣሎ። እተን ካልኦት ኣሃዱታት ወይ ከዓ ጋንታታት ይሰርሓ ከም ዘለዋ እዩ ዘርእየካ። ገና እዚ ብሓሬና ተዓብሊሉ ጥራሕ ክኸይድ የብሉን፣ ንሕና ንምንታይ ዘይንሰርሕ ተባሂሉ ከምቲ ንሕና ንዛረቦ እሶም እውን ዝያዳ ናይ ምድላው ክስታያት ይገብራ ከም ዘለዋ የርእየካ እዩ። ሕጂ ኣብዚ ናይ ዝሓለፈ ዋላ እኳ ብክልቲኡ ዋንጫ እንተወሰድናዮ እዚ ናይ ሕጂ ኣብ ናይ ደቂ ኣንስትዮ ግን ፈታኒ ፀወታ ኣሕሊፍና ኢና። ነዚ ግን ከመይ ጌርና ኢና ሕጂ ከነዕርዮ ዘለና? ዝረኣናዮ ኣጥቃዕቲ ናይ በዓል ቤነፈር፣ ናይ በዓል ሓይሊ ኣየር፣ ናይ በዓል ሰንጥቕን ካልእን ኩለን ተፃወቲ ብሉፃት ተፃወቲ ርኢና ኣለና። ብተመክሮና ጌርና ስዒርናየን ኣለና። ሕጂ ኸ እንታይ ኢና ክንገብር? ከም ዝብሎ ፀናሕኻ ሓደሽቲ ተፃወቲ ቁመት ዘለወን ኣምፂኻ ከይተሓለልካ ንዝመፅእ ምድላው እዩ። ምክንያቱ ብዘለካ ሕጂ ናብ ምጥቃዕ ዘድሃበ ተፃወቲ ሒዘን መፃ ስለ ዘለዋ ኢና ሎሚ ዓመት ዝያዳ ንዓና በዲህናና ማለት እዩ። ናትና ተመክሮ ኣለወን፣ ንፉዓት እየን። ተፃወቲ ናይ ብዝግባእ ንቮሊቦል ዝፈልጥኦ ተፃወቲ እየን። እዚ ሓጊዙ እቲ ናይ ቢች ቦል ብዝግባእ ኣብቲ ውሽጠን ስለ ዝኣተወ እቲ ዓወታት እውን ክስታይ ሞቲቬት ገይርወን እዩ። ሎሚ ዓወት ንሕትዕወት ኣላ ኮንካ ኩሉ ግዜ ዝያዳ ዓወት ኢኻ ክትከይድ ትደሊ። ሕጂ ናታተን ከዓኒ ፃዕሪ ኣለዎ። ሓቂ ዘረባ ይኣኽለና ከይበላ ንውሕ ዓመት ዝተፃወታ ናትና እየን ካብ ኩለን ግንባራት። እዚ ድማ ውፅኢት ናተን ፅንዓት፣ ውፅኢት ናተን ዘይምሕላል፣ ንኣሃዶይ ምባል ገለ ኣብ ደቂ ኣንስትዮ ብፍላይ ዋላ ኣብቶም ደቂ ተባዕትዮ ማዕረ ብሓንሳእ እንድዮም መፂኦምና። ሕጂ ኣብዚ ነዊሕ ዝወሰድኦ እሰን 4 5 ዓመት ኣከታቲለን ዝወሰድኦ ሲ ናይ ካልኦት ኣሃዱታት ብዙሕ ተቐያይረን ተን ተፃወተን። እሱ እዩ ሕጂ ሃስያ ደምፃልካ። ሎሚ ዓመት ብዝግባእ ዘዳለኻያ ጓል ንዓመታ ክትኮነኒ እያ እንዳበልካያ ከለኻ እንድሕሪ ሒዝካያ ዘይቀሪብካ ንዓመታ ካልእ ከም ብሓድሽ ኢኻ ኢልካ ትጅምር። እዘን ናትና ግን ተወዳዲረን ክሳዕ ዝበልፃና ኣለና ኢለን። ሕጂ ካብዚ ዝዓቢ ኒሕ ናይ ኣሃዱ ምግባር፣ ናይ ኣሃዱ ወኪልካ ትኸይድ ኣለኻ ምፍላጥ ከዓኒ ሓደ ዓቢ ነገር እዩ ማለት እዩ። ህይወት ብዕላማ እያ ትምራሕ። ዕላማኻ ኣብ ሸቶ ንምብጻሕ ዘይዓርፍ ጻዕርን ተጋድሎን ልዑልን ባህግን ህንጸት ነብስን የድሊ። ጎኒ ጎኒ ስሩዕ ልምምዳት ጽኑዕ ዲሲፕሊን ንባህግኻ ንቕድሚት ዝመርሕ ርድኢት ወሳኒ እዩ። ነዚ ኩሉ ብምልኣት ንምዕታር መጻኢ መደባት እንታይ እዩ ምፍላጥ የድሊ። ሓደሽቲ ተፃወትቲ ከመይ ጌርና ቁመት ዘለዎም ተፃወትቲ ኣምፂና ጌና ከሎ ተዳሊና ነቲ ዘሎ ናይ ጋንታና ሽም ክብሪ ሓሊና ክንከይድ ኣብ ፃዕርን ኣብ ሓሳባትን ከምኡ ኢና ዘለና። ሕጂ ካብ ሓደሽቲ ተፃወትቲ ኣምፂኻ ነቶም ዘለውና እውን ክትክእዎም ዝኽእሉ መን እዮም ከክትክሱ ኣንበስ ገለ ኣጋጢምካ ከምኡ ንሓስብ ኢና። ኣለውና ሕጂ እኮ ክስቶ እንድሕር ገለ ተኮይንናስ መን እዩ ክትከኣልና ዝኽእል ንሕዞም ተፃወትቲ ኣለዉ። ከም ተቐየርቲ ኢልና ንወስዶም ምሳና እውን ኣለዉ። ተመክሮ ገይሮም በፂሖም ዝመፁ ኣባፅዕ እውን ኣለውና። ሕጂ ነዚ ንብልና እቲ ቀንዲ ፃዕሪ ግን ዘድልየና ኩሉ ግዜ ዋላ ምስ በዓል ርእሶም ተኽለ ንዘራረበሉ እንታይ ቁመት ዘለወን ደቂ ኣንስትዮ ከነምፅእ ዋላ ደቂ ተባዕትዮ ኩዕሾ ዘይክእል ኮይኑ ድልየት ዘለዎ እንድሕር ኮይኑ ሰሪሕካዮ ክመፅእ ዝኽእል ሰብ ፃዕሪ ከም ዘድልየና ክንጓየ ከም ዘለና ክንድቅስ ከም ዘይብልና ኩሉ ግዜ ተራሪና ንሓስበሉ እንጂ ኣብ ፃዕርን ኣብ ከምኡታትን ኣብ ምድላይ ተፃወትን ኢና ንርከብ። ጋንታ ሓሬና ከም ጋንታ ወጢናቶ ዘላ መደባት። ንሕና ማሲ ኣሎ። ሕጂ ሲ ብዕድመ ንቢች ቮሊቦልስ ንኣሽቱ ኢና ዘለና። ወላ ብሕጂ መፅእ ፀወታት እውን ከንዕወተሉ ከም ምዃና ንኣምን፣ ድሕር ኣምላኽ ዕድመን ጥዕናን ሂብካ ማለት እዩ። እቲ ካልእ ግን ዋላ ማሲ ኣብ ሃገራዊት ጋንታ፣ ሕጂ ኣነ ኣብ ሃገራዊት ጋንታ ኣለኹ። እሱ ናቶም ስራሕ እዩ እንድሕር ኣሎ ኮይኑ፣ ማሲ ግድን ብደረጃ ሃገር ጥራይ ኣይኮንካን ትሪኦ፣ ኣብ ውሽጢ ሃገር ዝግበር ፀወታ ጥራይ ኣይኮንካን ትሪኦ። ብደረጃ ሃገር ከ እንታይ ኣሎ ብቕዓትካ ክትፈልጥ ትኽእል ኢኻ ትደሊ። እሱ ሕጂ ናቱ ክሳይ ስለ ዘለዎ፣ ሰሙን ጠመተ ክገብርሉ ገለ ክሳይ። ወረ ኣብቲ ዝመፅእ ዘሎ ተስፋ ጌርና ገለ ማለት ክንፃወትሲ፣ ዕድመን ጥዕና ኣምላኽ እንተሂበናሲ፣ ክንቕፅሎ ኢና ዝብል ሓስባ ነታ ጋንታሲ። ካብቲ እሶም ዘፅንሑ፣ ነቶም ቅድሚና ዝነበሩ ዘፅንሑና ዓወት ካብኡ ንላዕሊ ክንገብር ንደሊ ኢና። ብውልቅና እኮ ማሲ ኔርና፣ ኔረን ቅድሜና፣ ንሕና እውን ኣለና። ብሕጂ እውን ክሳብ ዘለና ከም ዘለና ክንቅፅል ገለ ኢና ንደሊ። ምናልባት ንሕና ካብ ዘለናዮ ብዝኾነ ነገር ገለ እንተተኣሊና እውን እተን ብሕጂ ዝመፃን ነዚ ናትና ኣሰርን ቅድሜና ዝነበራን ሪኤን ክኸዳ ገለ ኢና ንሓስብ። ንኩዕሶ መርበብ ገማግም ባሕሪ ብዘይተዓጻጺ ንዓመታት ብሒታቶ ዘላ ናይ እዚ ተወርዋሪ ሓይሊ ጋንታ ሓሬና ኣብ ነፍሲ ወከፍ ዝካየድ ውድድር ክብሪ ዓቂባ ብምውጻእ ተደጋጋሚ ብስማ ታሪኽ ንምጽሓፍ ኣንቂዳ ከም ዘላ ብምሕባር ብምስጋናዮም ዕላልና ዛዚሞሞ። ካብተን ክንብለን ዝጸናሕና ክፍለ ሰራዊታት ካብኣተን ገለ ተጻወቲ ኣምጺኻ ሓይልካ ዝሓሸ ነገራት ኣጥቃዕቲ ዝኾና ኣዋልድ ሒዝካ ክትቀርብ እውን ኣብኡ እቲ ዕላማ ናይ ሕጂ ማለት እዩ። ዝያዳ ናይ ሎም ዓመት መምሃሪ ኮይንና ስለ ዘሎ ክሳብ ሕጂ ቀለልቲ ይኮናን እዘን ተጻወትና። ነዋሕቲ ዋልድ ተመክሮ ዘለወን እውን ነይረን እየን፣ ንዐን ስዒረንአን እየን። ግን ንሕና ከዓ ሕጂ ዝያዳ እቲ ቢች ቦል ናብ ዝማዕበለ ነገራት ዝኸይድ ስለ ዘሎ ንሕና ከዓኒ ማዕሪኡ ከመይ ጌርና ክንዳለወሉ ኣለና፣ ነቲ ካብቲ ክፍለ ሰራዊታትና ዝህቡና ተጻወቲ ጌርና ዝያዳ ዓወታት ከነመዝግብን ነቲ ዝበልኩኻ ናይ ስርሒት ፈንቅል ዋናጮ ከዓ ኩሉ ግዜ ኢድና ከነንብረሉ ክንጽዕረሉ ኢና ማለት እዩ። መጀመርያ ከም ማሲ ሓላፊናን ኣቦናን ማለት እዩ። ሓላፊ ስታፍ ሓበሬታን ጎስጓስን ዳዊት በርሀ። ማሲ ሓለፍትኻ ማለት እሱ ሓላፊኻ ኮይኑ ከም ኣቦኻ ኮይኑ እንድሕር ብለካ ኮይኑ እሱታት ንዓና ጠቒሞምና እዮም። ብልቢ ከመስግኖም ደሊ። ንሓላፊ ጨንፈር ስፖርት ከዓ ርእሶም ተኽለ ማለት እዮም። ብፍሉይ እቲ ስምዒት ናቶምስ ንዓና ኣብዚ ላዕሊ ደረጃ ኣብፂሕና ስዕረት ደይ ምቕባል ገለገለ በቲ ዝገብሩልና ደገፋት ገለገለ ብጣዕሚ ኢና ነመስግኖም። ንሰልጠንትናን ንተፃወትን ከዓ። ጋንታና ሓሬናሲ ንሕናሲ ኣምባሰብቶም ናይ ቀዳሞት ኣርኪበ ኣነሲ ብኡ ይብል ነይሩ። ንሕናሲ እቶም ዝመፃናሲ ኣባላት 30 ዙርያ ኢና። ሕጂ እቶም ተመክሮሲ ንሕና ኣሰልጠንቲ ፀኒሖምና በዓል ዓርጎሎ ገለ ማለት እዩ። ሕጂ ንዚኦም ስርኢኻሲ ቁሩብ ነቶም በዓል ተስፋ ኣሎም በዓል ኑር ሕሴን ዘለዉ ኣሰልጠንቲ ፅቡቅ እዮም ንዓና ምዒዶምና ኣብ ከምዚ ክንበፅሕ ገይሮምና። ሕጂ ኩሎም ኣነ ኣብ መወዳእታ ንጎስጓስና ሓበሬታ ማለት እዩ ዝተወርዋሪ ሓፈሻ ንሓላፊ ስፖርት ርእሶም ተኽለ፣ ሓላፊ ስታፍ ሓበሬታን ጎስጓስ ባህልን ስፖርትን ከዓኒ ዳዊት በርሀ ከነመስግኖም ንደሊ። ማሲ ወላ ሽሕ ግዜ ንሕና ንኹን ማሲ ክንገብሮ ዘለና ነገር ይኹን እሶም ከዓ እቲ ክገብርዎ ዝግብኦም ነገራት ስለ ዝገብሩልና ገለ ብጣዕሚ ኢና ነመስግኖም። ፌስታ እዩ ህዋ ዘንቀሳቕስ ስፖርት ሳስዒት እዩ ወድራርብ ከሎ ስፖርት ፌስታ እዩ ህዋ ዘንቀሳቕስ ስፖርት ሳስዒት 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 እዩ። ኣብ ምዕባለ ዓለም ተራ ኣለዋ ንስፖርት። ናይ ዕድመ በዓል ጸጋ ሽማግለ እዩ ንስፖርት። ጽልኢ ዘይንታዩ ማእከላይ ንስፖርት። ድራር ዝምረር፣ ድራር ዝምረር፣ ሃድን እኮ ንስፖርት። ስፖርት ሳይንስ እዩ ብፍልጠት ዝምራሕ። ቀመር ህላው እዩ ብግዜ ዝራባሕ። ጽልኢ ዘይንታዩ ማእከላይ ንስፖርት። ድራር ዝምረር፣ ድራር ዝምረር፣ ሃድን እኮ ንስፖርት። ግዜን ጉልበትን ኣእምሮን ብልሕን ትንፋስን መስርዕን ልብን ትርግትኡን ነስምሮ ምስ ደምናን ረኸስና። ግዜን ጉልበትን ኣእምሮን ብልሕን ትንፋስን መስርዕን ልብን ትርግትኡን ነስምሮ ምስ ደምናን ረኸስና። ፈጣሪ ሕብረተሰብ እዩ ስፖርት በዓል ጸጋ። ጸዓት ኣካል እንድዩ መቖሚኡ ዳንጋ። ነድዮ ንጸዋዓዮ ኣለና ንበሎ። ርባሕ መጻኢናዩ ባዕልና ንበሎ። ፈጣሪ ሕብረተሰብ እዩ ስፖርት በዓል ጸጋ። ጸዓት ኣካል እንድዩ መቖሚኡ ዳንጋ። ነድዮ ንጸዋዓዮ ኣለና ንበሎ። ርባሕ መጻኢናዩ ባዕልና ንበሎ። ዓስቢ ገማግም ባሕርና ኣብ ዕቤት ኩዕሶ እግሪ ሃገርና ብዝብል ቴማ ኣብ ከተማ ዓሰብ ክካየድ ዝቐነየ ሃገራዊ ውድድር ኩዕሶ እግሪ ገማግም ባሕሪ ኣብቲ ሓለፍቲ ግንባርን መንግስትን ብቁጽሪ ብርክት ዝበሉ ኣፍቀርቲ ስፖርትን ዕዱማት ኣጋይሽን ኣብ ዝተረኸብሉ ብሰንበት 16 መጋቢት 2025 ብድምቀት ተዛዚሙ። እዚ ብደረጃ ዓለም ፍቱው ስፖርት እናኾነ ዝመጽእ ዘሎ ጸወታ ኩዕሶ እግሪ ገማግም ባሕሪ ኣብ ኤርትራ ካብ 2008 9 ኣትሒዙ ኣብ ዞባ ደቡብ ቀይሕ ባሕሪ ንጥፈታት ከካይድ ዝጸንሐ ኮይኑ፣ ብሃገራዊ ፌደሬሽን ኩዕሶ እግሪ ኤርትራ ተወዲቡ ሃገራዊ ውድድር ዝኸውን ዘሎ ግን ሎሚ ዓመት ንፈለማ እዋን እዩ። ኣብዚ ውድድር ክሳተፋ ዝቐነያ ሰለስተ ዞባታት ድማ ብሓፈሻ ሓያል ናይ ምውዳር መንፈስ ኣርእየን ዛዚመንኦ። እዚ ናይ ክልተ ዙርያ ዝነበሮ ውድድር ድማ ዞባ ደቡብ ብ5 ነጥብን ኣሉታ ክልተ ሸቶን ሒዛ ኣቐዲማ ውድድራ ዛዘመት ጋንታ እያ። ናብ መዕጸዊ ጸወታ ምስ እንሰግር፣ እዚ ኣብ ገማግም ባሕሪ ዓሰብ ሰቒር ክካየድ ዝቐነየ ሃገራዊ ውድድር ዞባ ሰሜናዊ ቀይሕ ባሕሪ ምስ ዞባ ደቡባዊ ቀይሕ ባሕሪ እዩ ኣራኺቡ። እዘን ጋንታት ኣብ መኽፈቲ ናይዚ ውድድር እውን ዝተረኸባ ብምንባረን ኣብዚ ናይ መዛዘሚ ውድድር ኣብ መንጎአን ክረአ ትጽቢት ተገይሩሉ ዝነበረ ጸወታ ንምትህልላኽን ልዑል ነይሩ። ዞባ ሰሜናዊ ቀይሕ ባሕሪ ነዚ ውድድር ካብ ምፍላም ቀሊሳ 6 ነጥብን ትሽዓተ ጸብለልታ ሸቶን ሒዛ እያ ነዛ ናይ መዛዘሚ ጸወታ ኣትያታ። ዞባ ደቡባዊ ቀይሕ ባሕሪ ብመንጽሩ ኣብ መኽፈቲ ጸወታ ናይዚ ውድድር 9 ብ4 ብሰሜናዊ ቀይሕ ባሕሪ ተሳዒራን ነዛ መዛዘሚት ውድድር ድማ 3 ነጥብን ሽዱሽተ ጸብለልታ ሸቶን ሒዛ እያ ኣትያታ። ጋንታ ዞባ ሰሜናዊ ቀይሕ ባሕሪ ብሓላው ወዳት ሙሳ ሓሰን ፈሊማ ብተጻወቲ ሜላው ካሕሳይ፣ ሚልዮን ኣኽሊሉ፣ ዑመር እድሪስ ከምኡ እውን ጅምዕ ኑር ክተሰልፍ እንከላ፣ ዞባ ደቡባዊ ቀይሕ ባሕሪ ድማ ብሓላው ወዳት ደርደር ዓሊ ፈሊማ ብተጻወቲ ሽሕም ዓብደላ፣ ዑስማን ኣሕመድ፣ ስራጅ ኣሕመድ ከምኡ እውን ዓሊ ኣሕመድ ኣሰሊፋ። ናይ ጸወታ መራሕቲ ደያኑ ድማ ቀዳማይ ዳኛ ኣብርሃም ካሕሰ፣ ካልኣይ ዳኛ ቃስም ኢብራሂም፣ ተሓጋዚ ዳኛ ሰነድ ሓጎስ፣ ተሓዚ ግዜ ዓብደላ ማሕሙድ፣ ኮሚሽነር ድማ ሑሴን ኻልድ ነበሩ። እዚ ናይ ባሕሪ ደርቢ ግጥም እምበኣር ብንፋስ ተሰንዩ ናይ ቀዳማይ 12 ደቓይቕ ፈሊሞም። ልዑል ህልኽ ክህልዎ ዝተገመተ ግጥም እምበኣር ገና ካልኢታት ጥራይ ምስ ተለዓሎ ሓየልቲ ቅልዓት ፈተነታት ተራእዮም። ፈለማ ደቡባዊ ጸኒሓ ሰሜናዊ ቀይሕ ባሕሪ። ኣብ ዝሓለፈ ክልተ ግጥማት ብሉጽ ተጻዋታይ ዝተሰመየ ኣጥቃዒ ሰሜናዊ ቀይሕ ባሕሪ ዑመር እድሪስ ኣፍኪስዎ ዝቐልዓ እሞ ካብ ኢድ ሓላው ወዳት ደቡባዊ ቀይሕ ባሕሪ ደርደር ዓሊ ሶሊኻ ኣብ ሰኪዔት ዝተረኣየት ሸቶ ፋልሜት ሸቶ ሰሜናዊ ቀይሕ ባሕሪ ኣብ ውሽጢ 1 ደቂቕ ኮይና ተመዝጊባ። ቅልጡፍ ግብረ መልሲ ግን ካብ ደቡባዊ ኣብ 2ይቲ ደቂቕ ሰዓበ። ካብ ማእከል ሜዳ ዝተቐልዐት ኩዕሶ ንሓላው ወዳት ሰጊራ ዑስማን ኣሕመድ ረኺቡ ናብ ሸቶ ቀይርዋ። ንስራጅ ዝስዕቦ ዘሎ ድማ ዑመር እድሪስ ነታ መኽፈቲ ሸቶ ሰሜናዊ ዘመዝገበ እዩ ነይሩ ብትሽዓተ ሸቶታት። ስለዚ እዚ ጸወታ ደርቢ ባሕሪ ግጥም ጥራይ ዘይኮነ ብሸቶታት ዝቕልሱ ዘለዉ ተጻወትቲ እውን ኣብ ህልኽ ዘእተወ እዩ ነይሩ። መን ዝበለጸ ኣመዝጋቢ ሸቶ ኾነ? ሰሜናዊ ቀይሕ ባሕሪ ምስ ንፋስ ሜዳ መሪጻ ስለ ዝነበረት ኣብዛ ቀዳመይቲ ክፋል ዝያዳ ቅልዓት ዘርኣየት ጋንታ ነይራ። ሓላው ወዳት ደቡባዊ ደርደር ዓሊ ግን ንዝመጻ ዝነበራ ተረርቲ ቅልዓት ነጺጉ ናብ ግዳም ብምውጻእ ልዑል ተራ ነይርዎ። ኣብ ምዝዛም ናይ ቀዳማይ ክፋል ግን ሓላው ወዳት ደቡባዊ ደርደር ብማህረምቲ ተቐይሩ ክወጽእ እዩ ተራእዩ። ሄኖክ ዑቕባ ሚካኤል ድማ ተኪኡ ኣትዩ። ድሕሪዚ እድሪስ ካልኣይቲ ሸቶኡ፣ ሜላው ካሕሳይ ድማ ፋልሜቲ ሸቶ፣ ጋንታ ሰሜናዊ ኣከታቲላ ክልተ ሸቶታት ኣቑጺራ። ውጽኢት ድማ ሰሜናዊ 3 ደቡባዊ 1 ኮነ። ተኸላኻሊ ሰሜናዊ ሜላዊ ካሕሳይ ናብ ልዳቱ ብጌጋ ሸቶ ብምምዝጋቡ ድማ ውጽኢት ደቡባዊ 2 ሰሜናዊ 3 ኮይኑ ናይ ቀዳማይ ክፋል ተዛዘመ። ዝሰዓበ ካልኣይ 12 ደቓይቕ ድሕሪ ዝተወሰነ ግዜ ናይ ዕረፍቲ እዩ ነይሩ። ንፋስ ዝያዳ ንደቡባዊ ከረብሕ ዕድል ተፈጥረ። ከም ውጽኢቱ ድማ ደቡባዊ ካብ ዑስማን ኣሕመድ መመዓረዪ ሸቶ ረኺባ 3 ብ3 ኮነ። ኣብዛ ክፋል ዝተፈላለየ ፈተነታት እኳ እንተነበሮ፣ ክልቲኤን ጋንታት ጥንቃቐ ዝበዝሖ ኣብ ምክልኻል ዘድሃበ ጸወታ ብምርኣየን ብዝሒ ሸቶታት ከይተራእዩ ተዛዚሞም። ሳልሰይትን ናይ መወዳእታን 12 ደቓይቕ ስዒባ። እዛ ጸወታ መን ከም እትዕወት ክትምልስ ትጽቢት እቲ ኣብ ሜዳ ዝነበረ ማእለያ ዘይብሉ ኣፍቃሪ ስፖርት ነይሩ። ጋንታት ኣብዛ ክፋል ዕጫ ገይረን ስለ ዝፍልማ፣ ሰሜናዊ ምስ ንፋስ፣ ደቡባዊ ድማ ኣንጻር ንፋስ በጺሕዋ። ንፋስ ባሕሪ ኣብዚ ዓውዲ ልዑል ተራ እዩ ዘለዎ። ጸወታ ፈሊሙ ፈተነታት ካብ ሰሜናዊ ውሒዙ። ያሲን ዓሊ ካብ ጋንታ ሰሜናዊ ድማ ኣብ ማእከል ሜዳ ንዝረኸባ ኩዕሶ ምስ ሰኪዐት ክጽንብራ ኣይተጸገመን። ሰሜናዊ 4 ደቡባዊ 3 ውጽኢት ኮነ። ያሲን ዓሊ ንዕኡ ካልኣይቲ ንጋንትኡ ሓምሸይቲ ብጸወታ ዝተሃንጸት ኩዕሶ ኣብ ልዳት 90 ዲግሪ ብልጽቲ ሸቶ መዝጊቦም። ድሕሪ እዚ እውን ያሲን ዓሊ ኣብ ልዳት ደቡባዊ ዕግሽግሽ ትብል ዝነበረት ኩዕሶ ናብ ሸቶ ቀይርዋ። ኣስዒባ እውን ካብ ዑመር እድሪስ ክልተ ሸቶታት ወሲኻ። ውጽኢት ሰሜናዊ ሰማይ ዓሪጉ 7 ደቡባዊ 3 ኮይኑ። ዑመር እድሪስ ብዝሒ ሸቶታቱ ናብ 12 ኣበሪኹ ምስቲ ኣቐዲሙ መሪሕዎ ዝጸንሐ ናይ ደቡባዊ ቀይሕ ባሕሪ ስራጅ ኣሕመድ ብብዝሒ ሸቶታት ተመዓራርይዎ። ዑመር እድሪስ በዚ ደው ኣይበለን፣ ካብ ነጻ ቅላዕ እውን ናይ ዝግጥም ሓምሸይቲ ሸቶኡ ኣመዝጊቡ ሰሜናዊ 8 ደቡባዊ 3 ተዛዘመ። ብሉጽ ተጻዋታይ ናይ ጸወታ ድማ እቲ ኣብዛ ጸወታ ኣብ ምክልኻል ዝበለጸ ምንቅስቓስ ዘርኣየ ተኸላኻሊ ሰሜናዊ ቀይሕ ባሕሪ ሜላዊ ካሕሳይ ተሸሊሞም። ስለዚ ብሓፈሻ ናይዚ ውድድር ቀዳመይቲ ዞባ ሰሜናዊ ቀይሕ ባሕሪ ብ9 ነጥብን 14 ጸብለልታ ሸቶን ነዚ ውድድር ክትዕወተሉ እንከላ፣ ካልኣይቲ ዞባ ደቡብ ብ5 ነጥቢ፣ ሳልሰይቲ ድማ ዞባ ደቡባዊ ቀይሕ ባሕሪ ብ3 ነጥቢ። ኣብ መወዳእታ ድማ ተጻወትቲ ናብ ሽልማት እዮም ኣምሪሖም። ብሉጽ ኣመዝጋቢ ሸቶ ናይዚ ሃገራዊ ውድድር ኩዕሶ እግሪ ገማግም ባሕሪ 2025 ዑመር እድሪስ ካብ ጋንታ ሰሜናዊ ቀይሕ ባሕሪ ብ12 ብዝሒ ጸብለልታ ሸቶታት ዋንጫ ክሽለም እንከሎ፣ ንብሉጽ ተጻዋታይ ዝወሃብ ሽልማት እውን ዑመር እድሪስ ካብ ጋንታ ሰሜናዊ ቀይሕ ባሕሪ ተዓዊትላ። ሳልሰይቲ ጋንታ ናይዚ ሃገራዊ ውድድር ኩዕሶ እግሪ ገማግም ባሕሪ 2025 ጋንታ ደቡባዊ ቀይሕ ባሕሪ ነሓስ መዳልያ ተሸሊማ። ካልኣይቲ ጋንታ ድማ ጋንታ ደቡብ ብሩር መዳልያ ተሸሊማ። ቀዳመይቲ ናይዚ ሃገራዊ ውድድር ኩዕሶ እግሪ ገማግም ባሕሪ 2025 ድማ ጋንታ ሰሜናዊ ቀይሕ ባሕሪ ዓባይ ዋንጫን ወርቂ መዳልያን ተሸሊማ። እዚ ውድድር ኣወዳድብኡ መጀመርያ ንሕና ተኣማንነት ክህልወካ እንድሕር ኮይኑ ብዕምቀት ኩላተን ፌደሬሽን ዞባታት ነዚ ውድድር ኣፍልጦ ክህብኦ ክእሉ ኣለወን ማለት እዩ። እቲ ውሳነ ብሓንሳብ እዩ ወፂኡ። ንኩዕሶ እግሪ ገማግም ባሕርን ንናይ ፉትሳል ኩዕሶ እግሪ ማለት እዩ። ነዚኦም ብሓንሳብ እዩ እቲ መደብ ወፂኡ። እሞ እንታይ ይገበር ኣብ ዝብል ትሕዝቶ መጀመርያ እቲ ስልጠና ይካየድ። ስልጠና ተኻይዱ ከዓ ናይ ፈተነ መወዳደሪ ክግበር ኣለዎ እዩ ተባሂሉ ማለት እዩ። ናብ ናይ ፈተነ ውድድር ክትኣቱ እንድሕር ኮንካ ከዓ ብሙሉእ ዓቕምኻ ደይኮነ ብኸፊላዊ ዓቕሚ ክእቶ ክኽእል ኣለዎ ተባሂሉ ሰለስተ ዞባታት ኣብ ውድድር ኩዕሶ እግሪ ገማግም ባሕሪ፣ ሰለስተ ዞባታት ከዓ ኣብ ናይ ፉትሳል ውድድር ክጽመዳ እየን ማለት እዩ። ስለዚ በዚ ዝወፀ መሰረት ዞባ ደቡባዊ ቀይሕ ባሕሪ፣ ዞባ ሰሜናዊ ቀይሕ ባሕርን ዞባ ደቡብን ኣብ ኩዕሶ እግሪ ገማግም ባሕሪ ውድድር ኣትየን ማለት እዩ። እተን ዝተረፋ ዞባ ማእከል፣ ዞባ ዓንሰባን ዞባ ጋሽ ባርካን ከዓ ኣብ ናይ ፉትሳል ውድድር ክኣትዋ እየን ማለት እዩ። እዚ ንምንታይ ተኻይዱ? ማዕረ ክንደይ እቲ ውዳበ ናህና ከመይ ዓይነት እዩ? ማዕረ ክንደይ ከ ንዕኡ ዝኾኑ ተፃወቶት፣ ንዕኡ ዝኾኑ ምሕደራ፣ ንዕኡ ዝኾኑ ኣሰልጠንቲ፣ ንዕኡ ዝኾኑ ደያኑ ከተዳሉ ክትክእል ኣለካ፣ ዓቢ ሃገራዊ መደብ ክትሰርዕ እንድሕር ኮንካ ማለት እዩ። ስለዚ በዚ ንሕና ረኺብናዮ ዘለና መልሲ ዕንጋለ ከዓ እቲ ውድድር ኣብ ዝመፅእ ኣብ መንጎ ሽዱሽተኤን ዞባታት ኮይኑ ክቕፅል፣ እቲ ሃገራዊ ፌደሬሽን ድማ ናብ ውሳነ ክበፅሕ ተስፋ ይገብር ማለት እዩ። ብልክዕ እቲ ዝተፈላለየ ምኽንያታት ክህልዎ ይኽእል እዩ። ንሕና ናይ ብሓቂ ነቲ ምኽንያታት ከዓ ኣብኡ እንተታት ጠጠው ክንብል ኣይደለናን ማለት እዩ። ንሕና ካብታ ዝመፀናላ ድሮ 2 ዓመት ሰጊርና ኣለና ማለት እዩ። ልክዕ ኣብታ ዘውፀናያ ኢና መደብ ኣውፂናያ ማለት እዩ። ብመደብና መሰረት ገለገለ ምድንጓያት እኳ እንተነበሮ፣ ብመደብና መሰረት ግን ንዕኡ ተግባራዊ ንገብሮ ንኽእል ኣለና ማለት እዩ። ሕጂ ሓደ ጸጋታት ኢኻ ትርኢ። እንታይ ዓይነት እዩ? ንኣብነት ኩዕሶ እግሪ ገማግም ባሕሪ እንታይ ዝሓተተልካ? ዝሓቶ ተራ ሜዳ ምስ ሑጻ እዩ ዝሓተካ። ካልእ ዝሓተካ ነገር የለን። እቲ ስሩዕ ውድድር ናይ ኩዕሶ እግሪ ከማን ዝሓተካ ባይታ ኣሎ። ንሱ ኸዓ እቲ ዝኸበደ ማለት እዩ። ሕጂ ናብኡ ንስኻ ከይኣትኻ ግን በቲ ዘለካ ጸጋ ከተካይዶ ዓይነት ውድድር እዩ። ኣነ እቲ ምኽንያታት እውን ኣብ ዝሓለፈ እውን ብዙሕ ተቐባልነት ኣለዎ ኢለ ይኣምን እየ ማለት እዩ። ንዑ ክንስዕሮ ኣለና ኢልና ከዓ ልክዕ ከምቲ ዘውፀናዮ መደብ ከዓ እቲ ውድድር ብውዕውዕ መንፈስ ተወዲኡ ወይ ከዓ ተዛዚሙ ኣሎ ክንብል ንኽእል ማለት እዩ። እዚ እንታይ ዘብለና ማለት እዩ? ኣብ መጻኢ ከም ሓደ ስሩዕ ውድድር ኣብ ናይ ሃገራዊ ፌደሬሽን ካለንደር ኣትዩ ክካየድ ከም ዘለዎ እዩ ማለት እዩ እምበር፣ እቲ ምኽንያታት እንድሕር ክንጽውዖ ኮይና ምኽንያት ኣለዎ ክትብሎ ኣይትኽእልን ኢኻ። ሓደ ብብዝሒ ተጻወቲ ተሪኢኻያ ውሑድ ዓቕሚ ሰብ እዩ ዝሓተካ። ካልኣይ ጸጋ ናይ ሑጻ እዩ ዝሓተካ። ጸጋ ናይ ሑጻ ተልካዮሲ ኣብ ልዕሊ 1200 ኪሎ ሜተር ገማግም ባሕሪ ዘለካ ሑጻ ዘለካ እውን ከም ምኽንያት እውን ከተልዕሎ እውን ኣይግባእን እዩ ማለት እዩ። ብዓቢኡ ኸዓ ነቲ ርሑቕ ከባቢታት ናትካ ንዕኡ ዝበቅዕ ዓይነት ውድድር፣ ንዕኡ ዝኸውን ዓይነት ውድድር ክሳብ ዝኾነ ድማ ኸዓ ተሳትፎ ናይ ዞባታትካ ኸዓ ኣረጋጊጽካ ኣለኻ ማለት እዩ። ስለዚ እቲ ምኽንያታቱ ኩሉ ገዲፍና እቲ ዝነበረ ብድሕሪ ሕጂ ነቲ ምኽንያታት ከየልዓልካ ናብ ትግባረ ናብ ስሩዕ ውድድር ንምእታው ንሕና ከም ስራሕ ሒዝናዮ ኣለና ማለት እዩ። ኣብቲ መጀመርያ እስከ ነቲ ሕግታት ነቲ ካይዳ ዝኾነ ነገር ከይህሉ ኢልና ብዙሕ ስክፍታ ነይርና። ተዓዛቢ ከመይ ክኾን ይኽእል? እቲ ርሓቕ ኸይድና ነካይዶ ውድድራት ከ ከመይ ክመስል ይኽእል ኣብ ዝብል ማለት እዩ። ብሓፂሩ እቲ ዝነበረ ስምዒታት፣ እቲ ዝነበረ ወኒ፣ እቲ ዝነበረ ብቕዓት ግን ንኹሉ ስዒርዎ እዩ። ብሓፂሩ ነቲ እንተታትና ተመሊስና ክንዝክሮ ከለናስ ኣብ ዘይከውን ዓይነት ሓሳባት ኢና ነርና ክንከውን ንኽእል ዝብል ግምት ነይርኒ ማለት እዩ። ኣብዚ ክንሪኦ ከለና ግን እቲ ዝነበረ ወኒ ክትሪኦ ከለኻ ብሓፂሩ ቀፃልነቱ ዘውሓሰ ውድድር ኮይኑ እዩ መደምደምታ ገይሩሉ ዘለኹ ማለት እዩ። ንእንተታት ንሕቶ እውን ዝቐርብ ኣይኮነን፣ ስሩዕ ውድድር ኮይኑ ክቕፅል እዩ። ስለምንታይ እንተልካ እቲ ዝነበረ ደገፍ ኣብዚ ናይ ደቂ ኣንስትዮ ኣዴታት ከይተረፋ ንዑ ክትርኢ እንከለኻ ዋዕ ክግበር እምበር ነይርዎ ኢኻ ትብል። ብውሽጡ ብሓፈሻ ከዓ ኣነ በቲ ዝተዓዘብክዎ ኣብ ደገ ይኹን ኣብ ውሽጢ ዝነበሮ ስምዒታት፣ ኣብ ደገ ከይተረፈ እውን ዝነበረ ስምዒታት እውን ኣብቲ ማሕበራዊ ሜድያታት እውን ብብዝሒ ተዓዚብና ኣለና። ስለዚ ናይ ውሽጢ ዓዲ ጥራሕ ሸፈነ ዘይኮነስ ስጋብ ናይ ደገ ዘሎ ሸፈነ እውን ሰፊሕ ተቐባልነት ረኺቡ ቀፃልነቱ እውን ብኩሉ እንትንኡ ድፊኢት ዘሕደረ ክሳብ ዝኾነ ንሕና ናይ ብሓቂ ኣብ ገለገለ እዋን ተሓስቦ እሞ ከምዚ ዶ ይኸውን ወላስ ይኸብድ ዶ ይኸውን ወዘተ ንዝበልናዮ ንኩሉ ነገር ስዒሩ ብሓፂሩ እቲ ዝነበረ ስምዒት ብፍላይ ድማ ነበርቲ ከተማ ዓሰብን ብልቢ ከነመስግኖም ንደሊ። ነቲ ሜዳ ኣማሚቖም እቲ ዝነበረ ስምዒታት ውድድራት ኣብ መንጎ ተን ዞባታት እውን ዝነበረ ኩሉ ሰብ ዝምስክሮ ሓቂ እዩ ማለት እዩ። እቲ ናይ ደቂ ተባዕትዮ ሓደ መስመር ድሕራት ሒዝካዮ ነሱ እዩ ነቲ ናይ ደቂ ኣንስትዮ ኩሉ ግዜ እንዳሰሓቦ ዝኸይድ ማለት እዩ። ኣብ ዝሓለፈ ዓመት ንኣብነት ኣብቲ ስሩዕ ውድድር ሲ ክለባት ናይ ደቂ ተባዕትዮ ኢና ጀሚርና። ድሕሪ ግን ድፊኢት ናይ መን መፅዩ? ልክዕ በዛ ትብላ ዘለኻ ናይ ደቂ ኣንስትዮ ኸ ዝብል መፅዩ። ናይ ደቂ ኣንስትዮ እውን ጌርናዮ ማለት እዩ። ስለዚ እቲ ናይ ኣወዳት እንድሕር ሓደ ቅርፂ ትሒዝካዮ ንሱ መሰረት ክኾነካ ክእል እዩ ማለት እዩ። ብድሕሪኡ ልክዕ ናብተን ናይ ደቂ ኣንስትዮ ከዓ ክትኣቱ ትኽእል ኢኻ። ስለዚ ኣብ ናይ ኩዕሶ ብዝኾነ ይኹን ንሕና ናይ ቋንቋ ፍልልይ ኣይንገብርን ኢና። ኩዕሶ ንኣብነት ናይ ትሕቲ ከምዚ ዕድመ ውድድር ክካየድ እንድሕር ኢልና ወዲ ድዩ ጓል ኣይንብልን ኢና። ኣብ ኩዕሶ ከምኡ ኣይበሃልና። ንሕና እውን ንዕኡ ብዝተኻለ መጠን ክጠፍእ ከም ዘለዎ ብዙሕ ኬድና ኢና። ብተመሳሳሊ እዚ ናይ ፈተነ ሰጊርና እቲ ውድድር ናብ ናይ ደቂ ኣንስትዮ ዝኸደሉ ወይ ክኸይድ እንድሕር ኮይኑ ቀዳምነት ናይ ደቂ ተባዕትዮ ንሱ እዩ ዝያዳ ዝስሕቦ ማለት እዩ። ንሱ ስሒብ ኢና ውድድር ዝእትዎ እሞ ካብቲ ዝሓለፈ ተመክሮና ናይ ክለባት ኢልና ደቂ ተባዕትዮ ጀሚርና ናይ ክለባት ኢሉ ደቂ ኣንስትዮ ከይዱ ማለት እዩ። ናይ ኩዕሶ እግሪ ገማግም ባሕሪ ኢልካ ናይ ደቂ ተባዕትዮ ተጀሚርካ ኣብታ ትመፅእ ዘለኻ እታ ናይ ደቂ ኣንስትዮ ክትስዕብ ትኽእሉ ኣለዋ ማለት እዩ። ስለዚ ንሕና እቲ ድፊኢትና እቲ ንቕሓት ክንሰርሓሉ ኢና ካብ ሕጂ ንንየው ማለት እዩ። እንድሕር ሰሪሕናሉ ከዓ ብልክዕ ነቲ ናይ ደቂ ኣንስትዮ እውን ክንምልሶ ብዙሕ ዘፀግም ነገር ኣይኮነን። እቲ ኣምር ጌጋ ስእሊ ከይበና ኩላህና እውን ክንጥንቀቆ ዘለና ወላ እቲ ስሙ ቢች ሶከር ይኹን ግን ኣብ ቢች እካየድ፣ ኣብ ቢች ጥራሕ ይካየድ ማለት ኣይኮነን። ሑፃ ኣብ ዘለዋ ሜዳ ትካየድ እያ። ብልክዕ ከም ዝጠቐስካዮ ሲ ኣብቲ ኩዕሶ መርበብ ናብ ሑፃ ናብ ቢች ከይዱ ተጀሚሩ። ድሕሪኡ ግን ናብ ምንታይ ኣምፂነ? ናብ ከተማ ውሽጢ ኢና ኣቲነ። ናብ ከተማ ማለት ናብ ሜይንላንድ ወይ ከዓ ናብ ቀንዲ ካብ ባሕሪ ኣዝዩ ዝረሓቐ ማለት እዩ። ብተመሳሳሊ ሕጂ እውን ኣብቲ መደብ ናህና እቲ ሃገራዊ ፌደሬሽን ብልክዕ እንድሕር ተሰማሚዑ ኣብ ውሽጢ ቀፅሪ ናቱ ንክሰርሕ መደብ ከውፅእ እዩ ማለት እዩ። ቦታ ኣሎ። ስለዚ ንሕና ኣብኡ እቲ ስፍሓት ዘድልዮ ርኢኹሞ ኢኹም። ኣዝዩ ሰፊሕ ቦታ ዝወስድ እውን ስጋብ ዘይኮነ ነቶም ስሩዕ ዝፃወቱ ተፃወተት እውን ኣካላዊ ብቕዓት ዝህብ ክሳብ ዝኾነ ንሕና ጎኒ ኣብቲ ናህና መደብ ምስቲ ቴክኒክ ዲፓርትመንት ተረዳዲእና ንኸደሉ መገድን ኣብኡ ንሰርሐሉ መገድን ክህልወና እዩ ማለት እዩ። ስለዚ ከም ጠለብ እውን ተሳትፎ ክትዕቢ እንድሕር ኮንካ ብሓፂሩ ናብቲ ኣይሳተፍን እዩ ብብዝሒ ተሳትፎ የብሉን ትብሎ ኣካል ናብኡ ኢኻ ክትወስዶ ዘለካ ማለት እዩ። ናብኡ ወሲድካ ከዓ ነቲ ንቕሓት ናይቲ ኣፍልጦ ናይቲ ዓውዲ እውን ክትዕብዮ ትኽእል ኢኻ ማለት እዩ። ስለዚ እታ ኣምር ክትቅየር ክትክእል ኣለዋ ማለት እዩ። ግድነት ኣይኮነን ኣብ ገማግም ባሕሪ፣ ግን ቁሩብ ዝኾነ ባይታ ስለ ዘለካ ኣብቲ ገማግም ባሕሪ ትኸይድ ማለት እዩ። ንምንታይ ዝያዳ ወፃኢታት ትገብረሉ ኣብነት የብልካን፣ ሕፃ ትክበሉ ኣብነት የብልካን እምበር መብዛሕትኡ ግዜ እዚኦም ዓይነት ውድድራት እውን ኣብ ማእኸል ናይ ሓደ ስኩዌር ወይ ከዓ ሰብ ዝእከበሉ ሜዳ እዩ ዝኸውን። ኣብ ማእኸል ከተማ እውን ክትገብሮ ትኽእል ኢኻ። ንስኻ ሑፃ ምምፃእን እተን ዘድልያ መሰረታውያን ነገራት ምስራሕ ጥራሕ እዩ ንዓኻ ዘገድሰካ ማለት እዩ። ንሕና ብኸምኡ ኣምር እውን ኣብቲ ኣባና ናብ ማእኸል እንእትወሉ መገዲ እውን ግድነት ክንሓስበሉ ኢና ማለት እዩ። ምስ ቴክኒክ እውን ኣፈናዊ ዝርርብ ጌርናሉ ኢና ኣብቲ ቴክኒካል ሰንተር ናህና ብኸመይ ክኣቱ ይኽእል ኣብ ዝብል ማለት እዩ። ፍጹም ዘይፍለ ብሓደ ተምሳል ስምረትና ምስጢር እዩ ከማይ። እዚ ውድድር እዚ ብዓብዩ እቲ ውድድር ገማግም ባሕሪ ቀሊል ኣበርክቶ ዘለዎ ዓይነት ውድድር ኣይኮነን። ኣብ ተፃወትትና ካብ ህፃናት ጀሚርካ ማለት እዩ። ኣብ ኣካላዊ ብቅዓት፣ ካልእ፣ ካልእ፣ ካልእ። እዚ ሕጂ እቲ ብዓይነቱ ፍሉይ ዝበለ ስለ ዝኾነ፣ ንሕና እዚ ኣብ ናይ ብደረጃ ሃገር ዘሎ ዓመታዊ ካላንደር ኣትዩ ኣብዚ ብምብጽሑ ንሕና እቲ ሓጎስና ወሰን የብሉን ማለት እዩ። ብዙሕ ክበሃል ኣይክእልን እንድዩ። ንሕና ነተበግሶ ናይዚ መደብ ብዓቢኡ እዚ ዓይነት ስፖርት ኣብ ዞባና ንመጀመርታ ግዜ ላውንች ብምግባሩ፣ ንሕና ካብዚ ንላዕሊ እውን ዝከኣል እንድሕር ኮይኑ፣ ካብዚ ንላዕሊ እውን ጌርካ ኣብዚ ደረጃ ንምብጽሑ ክሲ፣ ከቢድ ጻዕርታት ንገብር ጸኒሕና። ብኣጋጣሚ ከኣ ተረኺቡ ዘሎ ሒዝና ናብዚ ብምብጻሕና ንሕና ወላ ሓደ ክሳይ ዘብል ነገር የለን። ነዚ ሕጂ ንሕና ሕጂ ብዓቢኡ በብቲ ንሕተተሉ ዓይነት ዓውዲ ማለት እዩ፣ ዕድመ ዓቢ ምድላዋት ጌርና ነቲ ዘድሊ ዕድመ በብቲ ዘድሊ ጾታ ማለት እዩ ጌርና ተዳሊና ነቲ ሃገራዊ ውድድራት በብቲ ዝተፈላለየ ክስታይ ክነዳሎ። ኣብዚ ሕጂ ግን ንሕና ኣዳሊናዮም ዘለና ካብቶም ንኣሽቱ ዲቪዥናት ዝወጹ ቆልዑት ብምዃኖም፣ እዚ ውጽኢት እዚ ከኣ ንዓና ዝያዳ ክንዳለውን ነብስና ክንፍትሽን ዝገብረና ዓይነት ውድድር ምዃኑ። እዚ ሕጂ ብሃገራዊ ፌደሬሽን ተኣታትዩ ዘሎ መደባት ኣዝዩ ብጣዕሚ ኣገዳሲ መደባት እዩ ተታሒዙ። ኣቐድም ኣቢሉ ኣብዚ ዞባና ኣንደር 15 ታለንት ኣይደንቲፊኬሽን ተከፊቱ ኣሎ፣ ብክልቲኡ ጾታ ማለት እዩ። 50 ቆልዑት ዘጠቃለለ፣ ኣብ ትሕቲኡ ከኣ 250 ህጻናት ግራስሩት ዝሓዘ እዩ፣ ኣብ ከተማ ዓሰብ፣ ነቁጣ ዓሰብ ማለት እዩ። ሕጂ ከኣ በዚ ቅንያት ከኣ ምስቲ ናይ ቢች ኣተኣሳሲርና፣ ክሊኒካል ሶከር ናይ ደቂ ኣንስትዮ፣ ናይ 50 ደቂ ኣንስትዮ ዕድል ተኸፊቱ ኣሎ። ብዓቢኡ እውን ኣብ ጢዖ ናይ ኣንደር 15 ታለንት ኣይደንቲፊኬሽን ተከፊቱ ኣሎ። ኣብ ኣፋምቦ እውን ተመሳሳሊ ማለት እዩ። እዚ ሕጂ ንሕና ህጻናት፣ ቀዳማይ ኣብ ሃገርና ትሕዝቶ ህጻናትና ብጣዕሚ ጽቡቕ ደረጃ ዘለዎ እዩ። ሕጂ እቶም ህጻናት ደረጃ ኣካየድኦም ኩሉ ነገር ስቴፕ ክስታይ ሒዞም ከም ዝዓብዩ ክገብረና እዩ ማለት እዩ። ሕጂ ኣብዚ ኣብ ህጻናት ምስራሕ ሲ ዝያዳ ኣብተን ዝሕተታ ዘለዋ ዕድመታት በሎ ሃገራዊ ጋንታ ኣገደስቲ ተጻወትቲ ተሃኒጾም ዝመጹ ቆልዑት ስለ ክንረክብ ስለ ዘኽእለና፣ ብዝያዳ ከኣ ካብዚ ንላዕሊ ክስርሓሉ ትጽቢትና እዩ ማለት እዩ። ብመጀመርታ መሻርኽትና ኣብዚ ምሳና ዝተሓባበሩ ከሉ ፌደሬሽን ጥራይ ከይኮነስ ኣብዚ ኩሎ መሻርኽቲ ኣካላት ዘለዎ ዓይነት ውድድር እዩ ተኻይዱ። ካልእ እቲ ነበርቲ ከተማ ዓሰብ በሎ፣ ህጻናት በሎ፣ ዓበይቲ ዓዲ በሎ፣ ኩሉ ዝያዳ ኣበርክቶ ኣብዚ ውድድር ዘለዎም ብምዃኖም ብሽም ቤተሰብ ስፖርት ብልቢ የመስግኖም። ኤቢላ ባህለይ ሕቡሳ፣ ኤቢላ ባህለይ ሕቡሳ። መጀመርያ እዚ ናይ ውድድር ኩዕሶ እግሪ ገማግም ባሕሪ ንዓና ናይ መጀመርያና እዩ። ከምቲ ኣቐዲመ ዝገለጽክዎ፣ ካብዚ ተማሂርና ክንከይድ እሞ ኣብ ዝመጽእ ውድድራት ንኽንሳተፍ ንኽንዕወት ነይሩ እቲ መደብና። እቲ ጸወታ እውን ኣይንፈልጦን ኢና ነርና። ዋላ እቶም ተጻወትቲ ይፈልጥዎ፣ ዋላ እቶም ኣሰልጠንቲ ኢልና ዝመዘናዮ እውን ኣይፈልጥዎን እዮም። እንተኾነ ግን ኣብዚ ዞባ ደቡብ ቀይሕ ባሕሪ ብኢንተርናሽናል ዳኛ እድሪስ መሓመድ ዝተዋሃበና ናይ ሰለስተ መዓልቲ ስልጠና ብግብርን ብክልሰ ሓሳብን ንዕኡ ንሕናን ተጻወትናን ቀሲምና እቲ ሕግታት ፈሊጥና ኣብቲ ዝተኻየደ ጸወታ፣ ኣብቲ መጀመርያ ኣፍልጦ ስለ ዘይነበረና እተን ክልተ ጸወታ ዳርጋ ዋላ እቲ ኣሰላልፋ እውን ግር ክብለና ጸኒሑ። ደሓር ግን ኣብቲ ናይ ካልኣይ ዙር ግን ነቲ ዝነበረና ጌጋታትና ኣሪምና፣ እቲ ናይ ኣሰላልፋና ኣመሓይሽና፣ ዳርጋ ናብ ጽቡቕ ክሳይ ኢና መጺና። ብኣና እቲ ረኺብናዮ ዘለና ዓወት ኣዝዩ ዘተባብዕ ማለት እዩ። ሕጂ ንሕና እቲ ኩሉ ግዜ ንገብሮ ኣብ ሃገራዊ ውድድር፣ እቲ ናህና ኣቀማምጣ ናይተን ንኡሳን ዞባታትና እውን ካብ ዝተፈላለየ ስለ ዝኾነ፣ ንኹለን ከነሳትፈን እዩ እቲ ናህና፣ ኩሉ ግዜ እቲ ናህና መደብ። እንተኾነ ግን ምስ ዝነበረ ሕጽረት፣ ንሕና ካብ ንኡስ ዞባ መንደፈራን ንኡስ ዞባ ደቀምሓረን ካብቶም ቅድሚ ሕጂ ብደረጃ ንኡስ ዞባ ተጻወትቲ ዝነበሩ ንዖም ኢና ሰሌክት ጌርና፣ በቲ ፈደሬሽን ንኡስ ዞባ ማለት እዩ። ስለዚ ዝኾነ ትሬኒንግ ከይገበርና ወይ ከዓ ዝኾነ ስልጠና ኣይገበርና፣ ተኻቢድና ሒዝናዮም ኢና መጺና ናብ ደቡብ ቀይሕ ባሕሪ። ኣብዚኣ ኸኣ እታ ስልጠና ምስ ተዋሃበትና፣ ቀጥታ ድሓር ናይ ክልተ መዓልቲ፣ ሰለስተ መዓልቲ ስልጠና፣ ኣይ ሚን፣ ትሬኒንግ ጌርናሎም፣ ድሕሩ ናብ ጸወታ ኣትዮም ማለት እዩ። ሕጂ ንሕና ነዚ መደብ ብዕምቆት ክንሰርሓሉ ኢና። ምኽንያቱ ከምቲ ስሙ ዝሕብሮ፣ ዋላ እኳ ናይ ገማግም ባሕሪ እንተኾነ፣ ንሕና ኣብተን ሑጻ ዘለወን ንኡሳን ዞባታትና፣ ዋላ እውን ኣብተን ዘይብለን ሑጻ በዛ፣ ምኽንያቱ እታ ሜዳ ከም ዝረኣናያ ኣዝያ ንእሽተይ እያ። ትንፋስ እውን ትህብ ኣይኮነትን ኣብቲ ጸወታ። ዋላ እውን ነቲ ካብ ቢች ሶከር ወጻኢ ዝኾነ ጸወታ እውን ከም መዳለዊ ስለ ትኸውን፣ ንሕና ኣብተን ሑጻ ዘለወን ንኡሳን ዞባታትና ስልጠና ሂብና፣ ነቶም ብሕጂ ብግራስሩትን ብገለን ዝዓብዩ ዘለዉ ቆልዑ፣ ከምኡ እውን ነተን ኣብ ንኡሳን ዞባታት ዘለዉ ተጻወትቲ ኣብኡ ጎስጒስና ስልጠና እንዳሃብና ክነዕብዮም ኢና መደብ። ስለዚ እዛ ሜዳ እዚኣ ኣብ ኩለን ንኡሳን ዞባታት እቲና እዛ መደብ ክንሰርሓላ ኢና። ኣዝያ ከዓ ሰሓቢትን መሳጢትን ፀወታ እያ። ንዓመታ እሞ ጎብለል ኮይና ክትወፅእ እያ። ምክንያቱ ዝነበረና ኩሉ ነገር ተማሂርና ኢና። ዋላ እውን ኣብቲ ፀወታ እንተ ደኣ ርኢኹሞ፣ እዚ ፀወታ ናይ ክልተ እብረ ፀወታ እዩ ነይሩ፣ ምኻድ ምምፃእን ማለት እዩ። ኣብታ ቀዳመይቲ እብረ ዳርጋ በተን ዞባታት ተቢልና ኢና። ምክንያቱ ንሰን ካብቲ መሰረታዊ ግራስሩት ዳርጋ ኣብ ደቡባዊ ቀይሕ ባሕርን ሰሜናዊ ቀይሕ ባሕርን እንተ ደኣ እቶም ህፃናት ርኢኻዮም ጥራሕ እግሮም ኩዕሶ ኣብቲ ቢች እዮም ዝፃወቱ። ንሕና ነዚ ብዙሕ ኣይንፈልጦን ኢና ነርና። ስለዚ መጀመርያ በዲሆምና እዮም። ዝኾነ ኣፍልጦ ኣይነበረናን። ደሓር ኣብቲ ካልኣይ ፀወታ ግን ዳርጋ ንክልቲአን ስዒርናየን። በቲ ዝረኸብናዮ ከዓ ናይ ካልኣይቲ ደረጃ ሒዝና ተዓዊትና። ስለዚ ንዝመፅእ እዚ ኩሉ ኣብ ግምት ኣእቲና ትወዳደረና ጋንታ ኣይክትህሉን እያ ማለት እዩ። መጀመርያ ምስጋና ከቕርብ እየ። መጀመርያ ንሃገራዊ ፌደሬሽን ኩዕሶ እግሪ ኤርትራ ከምዚ ዓይነት ውድድር ኣዳልዩ፣ ሰለስተ ዞባታት ኣብ ሓደ ጣሚሩ፣ እሞ ከዓ ቅድሚ ሕጂ ዘይንፈልጦ ውድድር ወይ ከዓ ቢች ሶከር ዝበሃል ኣዳልዩ ከምዚ ጌርና ብምባልና ኣዝዩ ደስ ዘብል እዩ። ከም ካልኣይ መጠን ንሕና ዳርጋ ልዕሊ 700-800 ኪሎ ሜትር ካብ መንደፈራ መፂና ኢና ኣብዚ ንሳተፍ ዘለና። እቶም ቆልዑ እውን ዝኾነ ነገር ኣፍልጦ ኣይነበሮምን። ዝተፈላለየ ዓድታት እናረኣዩ መፂኦም። ነቲ ዘለና ቱሪዝማዊ ናይ ብክልሰ ሓሳብ ጥራሕ ዝፈልጥዎ ነበሩ። ልዕሊ 1200 ኪሎ ሜትር ገማግም ባሕሪ ኣለና ዝብልዎ ብኣውቶቡስ እናረኣይዎ እናረጋገፁ ኩሉ ነገር እናተሰኣሉ ስለ ዝመፁ እዚ ዓብዪ ጦብላሕታ እዩ። ካልእ ንዞባ ደቡብ ቀይሕ ባሕሪ ካብ ንኣትወሉ ክሳብ እዚ ሕጂ ዝገበሩልና እንግዶትን ኩሉ ነገር ኣዝየ ዘመስግኖም ማለት እዩ። እዚ ዓይነት ውድድር ከዓ ጥራሕ ኣብዘን ሰለስተ ዞባታት ተሓፂሩ ክተርፍ የብሉን። ኣብ ዝመፅእ ብደረጃ ሃገር ዓብዪ ቆላሕታ ተዋሂብዎ ክስራሓሉ፣ ዋላ እውን እታ ሃገራዊት ጋንታ ትበሃል ኣብ ከምዚ ናይ ሑፃ ልምምድ እንተ ደኣ ገይራ ኣብ ዝመፅእ ውድድራት ከም ትዕወት ርግፀኛ እየ። ምክንያቱ ሓይሊ ዘድልዮ እዩ እዚ። ኣብዚ እንተ ደኣ ውድድር ጌርካ ኣብቲ ኖርማል ኩዕሶ እግሪ ዝያዳ ከም ትዕወት ኣነ 100 ካብ 100 ኣረጋጊፀ ኣለኹ ማለት እዩ። ምክንያቱ እዞም ሕጂ ኣብዚ ውድድር እዚ ዝሳተፉ ዘለዉ ተፃወትቲ ካብቶም ምኩራት ተፃወትቲ እዮም። ሕጂ ካብኦም ዝረኸብኩ ሓበሬታ እዚ ኣዝዩ ኣገዳሲ ምዃኑ ስለ ዝኾነ ከምዚ ዓይነት ፀወታታት ቀፃሊ ክኸውን ይላቦ ማለት እዩ። እዚ መደብ ምስ መጸ፣ እቲ ፈደረሽን ነዚ መደብ እዚ ንምዕዋት ማለት እዩ፣ ኣቐዲሙ ነቲ ዝካየድ ሻምፒዮን፣ ብሓፈሻ ሻምፒዮን ናይ ኤርትራ ዘሎ ንዑ ዝኸውን ተጻወትቲ ኣብ ምሕራይ እንዲ ነይሩ። እዚ መደብ እዚ ምስ መጸ፣ ኣትሊስት ናብኡ ዝኾኑ ተጻወቲ ንኸምኡ ክዳለዉ ዝኽእሉን ገለ መፈተኒ ከዓኒ ገለ ክግበር ኣለዎ ምስ ተባህለ፣ ኣብ ወርሒ 2 ዝተዛዘመ ነይሩ ብሰዋሕል ሊግ ዝፍለጥ፣ ኣብ ቅንያት ፈንቅል ማለት እዩ። ነቶም ኣብኡ ብሉጽ ብቕዓት ዘርኣዩ ንዕኦም ዘማእከለ ካልኦት ወሲኽካ ሓደ ነገር ክግበር ኣለዎ ምስ ተባህለ፣ ካብ ንኡስ ዞባ ጊንዳዕ፣ ኣፍዓበት፣ ባጽዕ ሓደ መሽሙ ተቢሉ ማለት እዩ። ካብኣቶም ብሉጽ ተጻዋታይ፣ ብሉጽ ኣመዝጋቢ ሸቶ፣ ብሉጽ ሓላዊ ውልዳት ሽዑ ተባሂሎም ዝተመዘዙ ንዕኦም ዘማእከለት ሓንቲ ጋንታ ቆይማ ማለት እዩ። ሕጂ ሓጺር ግዜ ወላ ይኹን፣ እተን ናይ መወዳእታ ናይ ምብጋስ መዓልታት ወላ እንተነበራ፣ ነቲ ሕግታት ተቐላጢፉ ተዋሂብና ርኢናዮ ማለት እዩ። ነቲ ሎው ኦፍ ዘ ጌም ብሓፈሻ ናይዚ ነቶም ተጻወትቲ ምጽእ ምስ በሉ፣ ኣብተን ክልተ መዓልቲ ኣብ ባጽዕ ዝነበርናለን ናይ ምጥርናፍ መሰረታዊ ዝበሃላ ገለ ሕግታት ጥራሕ ኣብኡ ቢልናዮም ማለት እዩ። ብዓቢኡ ኣብዚ ምስ መጸና ከዓኒ ዝተዋህበ ትምህርቲ ማለት እዩ። እታ ጋንታ ብኸምዚ ዓይነት ኣቃውማ መጺኣ ማለት እዩ። እቲ መጀመርታ ክካየድ እንከሎ ጥንቁቕ ዝኾነ ጸወታታት ክንጻወት ኢና ንፍትን ነይርና። ምኽንያቱ ድልዱል ዝኾነ መጀመርታ ናይ ምክልኻል መስመር ክንሃንጽ ኢና ፈቲና። ደሓር ግን ነተን ጋንታታት ምስ ረኣናየን ድኻማት ናተን፣ ኣብ ድኻማት ናተን ክንጻወት ኢና ዝያዳ ኣቢልና። መርኣያ ናቱ ኣብዚ መዛዘሚ ዝተገብረ ጸወታ ሕጂ ኣብ ድኻማት ናይ ደቡባዊ ቀይሕ ባሕሪ ዝነበረ ኣብኡ ጸቒጥና ስለ ዝሰራሕና ኢና ተዓዊትና። እወ፣ ሕጂ ብደረጃ ዞባ ክትሓስብ ከለኻ፣ ዓቢ ስራሕ ይጽበየና ዘሎ። ምኽንያቱ ዋላ ክንመሃር እንከለና ኣብዚ መጺና፣ ኣብቲ ዝተምሃርናዮ ብቲዮሪ ወላ ኣብቲ ፕራክቲካል ሕጂ ባይታ ዝረኣናዮ ብዙሕ ወፃኢታት ዘየድልዮ ነገራት እዩ። ስለዚ ንሕና ከዓኒ እቲ ፀጋታት ካብ ሃለወና ዓቕሚ ሰብ ኣለና፣ ክገብር ዝኽእል ዓቕሚ ሰብ ኣሎ፣ እቲ ባይታ ኣለና። ስለዚ እተን ተሪፈን ዝበሃላ እተን ኩዕሶን እተን ክልተ ሓፂን እየን። እቲ ሓፂን እውን ኣሎ፣ ኩዕሶ እውን ኩሉ ግዜ ኣብ ሜዳ ኣሎ ማለት እዩ። ስለዚ ነዚአን ምውህሃድ ጥራሕ እዩ። ነዚአን ምውህሃድ ከዓኒ እቲ ዝቐለለ ኮይኑ ይስምዐኒ። ስለዚ ክግበር ዝኽእልን ብዝበለፀ ከዓኒ ከነብሎ ንኽእል ነገራት እዩ ማለት እዩ። እወ፣ ንሃገራዊ ፌደሬሽን፣ ፌደሬሽን ኩዕሶ እግሪ ዞባ ደቡባዊ ቀይሕ ባሕሪ፣ ብፍላይ ከዓኒ ንነበርቲ ከተማ ዓሰብ፣ ምኽንያቱ ንሕና ኣብ ገዛና ዘለና ኮይኑ እዩ ተሰሚዕና። ቀዳመይቲ ፀወታ ንደቡባዊ ቀይሕ ባሕሪ ንሕና ምስ ሰዓርናዮም ኣጋጣሚ ንዕዳጋ ምስ ወፀና ኣይተፀበናዮምን። ኣብ ሓደ ድኳን እትው ምስ በልና ንዓና ዳርጋ ኣለልዮምና፣ ድሮ ኣለልዮምና ሲ ህያባት፣ ናይ ብሓቂ ፅቡቕ ፀወታ ቀልጢፍኩም መሊኽኩሞስ ደቅና ስዒርኩም ከማን ኢሎምስ ህያባትን ገለን እዮም ሂቦምና። ወላ ብሓፈሻ ኣብቲ ሜዳ ከዓኒ ትማልስ ማዕረ ዝኾነ ደገፍ ምስታ የእንጋዲት እዩ ነይርና። ስለዚ ነበርቲ ከተማ ዓሰብ ኣብ ዘለዉ ብምሉኡ፣ ሰራዊትን ነባርን ማለት እዩ፣ ንዕኦም ዝያዳ ከዓኒ ምስጋና የቕርብ ማለት እዩ። Nina failale ka failisha, gaddi galtale ka fatita, murti daharilek daharisha, murti daharilek daharisha. ወግሪ ሰይለክ ሓቢሳ፣ ባቲ መርሰለክ ታሚሳ፣ ዔቢላ ባህለክ ሕቡሳ፣ ዔቢላ ባህለክ። ብዙሕ ምድልዋት ኣይነበረን። እዚ ከም መምህር እድሪስ ዝበሎ እዩ። ካብ ሻምፒዮን ነይርና፣ ካብ ሻምፒዮን ወዲና፣ ሻምፒዮን ወዲና። ሕጂ ሃንደበት መፅኡ ከምዚ ከም ዘለኩም ገለ ኢሎምና። ደሊና ኣብ ባፅዕ መፂና ካብ ኣፍዓበት ማለት እዩ። ናይ ክልተ መዓልቲ ገለ ዝኸውን ትሬኒንግ ከዓ ሰርሕና። ሽዑ ከዓ ኣብዚ መፂና ሰለስተ መዓልቲ ተማሂርና። ሽዑ ከዓ ኣብቲ ሜዳ ኣቢልና ማለት እዩ። ናይ መጀመርታ ግዜ ኢና ንፃወት ዘለና ኣብዚ። ኣዝዩ ከዓ ደስ ኢሉኒ፣ መራ ሰሓቢ እዩ ማለት እዩ። ኣብ ኤርትራ ሙሉእ ከዓ ክሰፍሕ ኣለዎ ይብለኒ። ንመፅእ ከለና ኣብቲ ሜዳ ክንስዕር ኢና፣ ንጋንታ ክንስዕር ኢና ኢልና መፂና። ምክንያቱ ኣነ ኣጥቃዓይ ኣይኮንኩን፣ ሜድያኖ ስለ ዝፃወት ኖርማል ስዒርና ክንወፅእ ኢና ሓሲብና። እዚ ናይ ጎል ገለመለ ኣይሓሰብኩን ነይረ። ሽዑ ከዓ ምስቲ ፃወተይ ገለመለ ስዒርና ክሓልፎ ክኢለ ማለት። ንሕና ሕጂ ኣይጀመርናን ዘለና። ሕጂ እዚ ናይ ምልላይ ገለ ኢሎምና መፂና ነይርና። ንፀወታ ብዓብዩ ኣብ ባፅዕ እንድሕሪ ኮይኑ፣ ዋላ ኣብዚ እንድሕሪ ኮይኑ ማለት እዩ፣ ክንዕወት ኢና። ኣነ ኣብዚ ናይ ብሉፅ ፃወታይ ወሲደ ብዙሕ ኣይኮነን ሕጉስ ዘለኹ። ምክንያቱ ክዓቢ ስለ ዝደሊ፣ ካሊእ ስለ ዝደሊ ኣለኹ ማለት እዩ። እዚ ኖርማል ኮይኑ ይስምዓኒ ናተይ ንዓይ ማለት እዩ። ሕልመይ ኣብ ሃገራዊ ክፃወት ማራ እየ ሕልመይ። ንዓ ክበፅሕ ግን ክስዕር እየ ማለት እዩ። ካብ ትምህርቲ ጀሚረ ኣነ ኩሉ ሕልመይ ኣብ ሃገራዊ ክፃወት እየ። በቃ ብዙሕ ከዓ እንተሽሙ ካብ ኣፍዓበት ንላዕሊ ክትከይድ ኣይትክእልን ኢኻ። ኣብ ዞባ ንፃወት፣ ኣብ ባፅዕ ኢና ንመፅእ፣ ባፅዕ ፃዊትና ንምለስ። ከምዚታት እዩ ነይሩ። እምበር ኣብ ኣስመራ ከይደ ክፃወት ኖርማል እዩ ይመስለኒ ንዓይ ማለት እዩ። ዕድል እንድሕር ረኪበ ማለት እዩ። ስለዚ ኣብ መጻኢኡ ኣተሓሕዝኡ ብሩህ ኮይንልና ኣሎ ማለት እዩ። ብልክዕ ከምቲ ዝጠቐስካዮ ኩሉ ሃገራዊ ፌደሬሽን ነቲ ወጻኢታት ተሸፊኑ እዩ ነተን ጋንታ ንውድድር ቀሪቦን ማለት እዩ። ግን ሕጂ እቲ ድሌት ናይተን ዞባውያን ፌደሬሽናት እውን ርኢና ኣለና ማለት እዩ። ስለዚ እቲ ሸፈነ ንኩለን ዞባታት ዘሳትፍ ንክኸውን ዘማትእ ነገር የብሉን። ናብ ውሳነ ከም ንበፅሕ እውን ብዙሕ ኣነ ጥርጠራ የብለይን ማለት እዩ። ስለዚ ሓደ ስሩዕ ውድድር ክንገብሮ፣ ካልኣይ ኣበርክቶን ተራ ናይ ዞባውያን ፌደሬሽናት እውን ኣብቲ ዓይነት ውድድር እንድሕር ክዓቢ ክኢሉ እቲ መደብ ከም ሓደ ስሩዕ መደብ ሃገራዊ ፌደሬሽን ክትወስዶን ኣብ ተግባር ከተውዕሎን ምንም ጸገም የብሉን ማለት እዩ። ስለዚ ኣብ ውድድር ክትእትእዎም ከለኻ ወይ ኣብ ውድድር ክትሓስብ ከለኻ ብዛዕባ እቲ ስሩዕ ዓይነት ውድድራት ኩዕሶ እግሪ ጥራሕ ክንሓስብ ደይኮናስ ኩዕሶ እግሪ ገማግም ባሕሪ ማዕረ ክንደይ ተፈታዊ፣ ማዕረ ክንደይ ተቐባልነት ዘለዎን ሱታፌ ናይ ካልእ ዞባታት ሕጂ ንምንታይ ንዝብል ግን በቲ ሃገራዊ ፌደሬሽን ዘውፅኦ መደብ ይኸይድ ስለ ዘሎ ኣብ ዝመፅእ ግን ኩለን ክሳተፋ ምዃነን ዘጠራጥር ነገር ኣይነበሮን። ኣይተሳተፍናን ዝበላ ዝመፅእ ዘሎ እዋን ብሓባር ኣለና። ከም ዝሳተፋ ከዓ ምንም ጥርጥር የብለይን። Nina failale ka failisa, gatti galtale ka fatita, murti dahari lek daharisa, murti dahari lek daharisa. ወግሪ ሰይለከ ሓቢሳ። ዝኸበርኩም ተዓዘብቲ ናይ ሎም ሰሙን መደብና ኣብዚ ንፍጽም። ስለምክትታልኩም ኣዚና ነመስግን። ምስ ተረፉ መደባት ክንሓድገኩም ኢና። ቅድሚ ምፍናውና ግን ከምቲ ኩሉ ሳዕ ንብሎ እዛ መደብ እዚኣ ብኩሉ ነገር እናደመቐት እናወሰኸት ክትከይድ ዕድመ ናባኹም ኣሎና። ምኽንያቱ እዛ መደብ እዚኣ ካባኹም ብኣኹም ንዓኹም ስለ ዝኾነት። ምስ ኩላቶም ኣባላት ስቱድዮ ብሓባር ብምዃን ዝመፀሎ ሰሙንና ክንራኸብ ደጊምና። ሰላም።